ኢየሱስ ክርስቶስ ጎይታ እዩ። እሺ፣ እግዚኣብሔር ይመስገን። መደብና ብስም ኣብን ብስም ወልድን ብስም መንፈስ ቅዱስ ሓደ ኣምላኽ ክጅምረና እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ቃል ከምዚ ይብል። ሉቃስ ምዕራፍ 2 ካብ 8 ጀሚሩ ከምዚ ዝብል ናይ እግዚኣብሔር ቃል ነንብብ። እግዚኣብሔር ይመስገን። ኣብታ ምድሪ እቲኣ ለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣክ እግዚኣብሔር ኣብ ጥቕኦም ደው በለ፣ ክብሪ እግዚኣብሔር ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ "እንሆ ሎሚ ምድሓን ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ ኣበሰርኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማን ብዓለባ እተጠቕለለ ህጻን ደቂሱ ክትረኽቡ ኢኹም" በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ "ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት" እናበሉ ንኣምላኽ ኣመስገኑ። ሃሌሉያ። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ "ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት" እናበሉ ንኣምላኽ ኣመስግንዎ። እግዚኣብሔር ይመስገን። ሃሌሉያ። መድሓኒ ኣብ ዓዲ ዳዊት ተወሊዱልኩም እንሃሎ። እግዚኣብሔር ይመስገን። ሃሌሉያ። ሃሌሉያ። ንኹሉ ዓለም ዝኸውን መድሓኒ ኣብ ዓዲ ዳዊት። እግዚኣብሔር ይመስገን። ሃሌሉያ። ንሱ ክርስቶስ ጎይታ። እዚ ምድሓን እዚ እግዚኣብሔር ይመስገን ብዙሓት ነቢያት ኣብ ብሉይ ኪዳን ዝተዛረብዎ ዝተነበይዎ እግዚኣብሔር ይመስገን። ሃሌሉያ። ንሱ ድማ ህያው ኮይኑ እቲ ዝተዛረብዎ ቃል ህያው ኮይኑ እግዚኣብሔር ይመስገን። እቲ ዝተነገረ ቃል ህያው ኮይኑ መድሓኒ ኣብ ዓዲ ዳዊት ተወሊዱ ንዓና ንኩሉ ዓለም ዝኸውን እግዚኣብሔር ይመስገን። ሃሌሉያ። ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ ኸኣ ክትወልድ እያ፣ ስሙ እውን ኣማኑኤል ክሰምዮ እያ ይብለና። እግዚኣብሔር ይመስገን። ኣማኑኤል ኣምላኽ ምሳና፣ ኣምላኽ ኣብ መንጎ ደቂ ሰባት። እግዚኣብሔር ይመስገን። ማሕደሩ ኣብ መንጎ ደቂ ሰባት ገይሩ። እግዚኣብሔር ይመስገን። ሃሌሉያ። መድሓኒ ኣብ ዓዲ ዳዊት። እግዚኣብሔር ይመስገን። ሃሌሉያ። ሳላ መድሓኒ ዝተወለድና ንሕና ብህይወት ንነብር ዘለና እግዚኣብሔር ይመስገን። ሃሌሉያ። ሳላ መድሓኒ ዓለም ዝተወለድና እግዚኣብሔር ይመስገን። ርስትና ኣብ ሰማያት ኮይኑ፣ ርስትና ምስ ክርስቶስ ኣብ የማን ኣምላኽ ኮይኑ እግዚኣብሔር ይመስገን። ሃሌሉያ። ክርስቶስ ወዲ ኣምላኽ ስለ ዝተወልደ፣ ክርስቶስ ኣብ ዓዲ ዳዊት ስለ ዝተወልደ እግዚኣብሔር ይመስገን። ሃሌሉያ። ኣነ ንስኻትኩምን እግዚኣብሔር ዝተቐበለቶ ኩሉ እግዚኣብሔር ይመስገን። ክርስቶስ ዝተቐበለ ዘበለ ርስቱ ኣብ ሰማያት ገይርዎ እግዚኣብሔር ይባረክ። ሃሌሉያ። ክርስቶስ ዝተቐበለ ዘበለ ምድሓን እግዚኣብሔር ይመስገን ረኺቡ ኣብ ሰማያዊ ድማ ርስቱ ኮይኑ ዘለዓለምነቱ ኣጸቢቑ እግዚኣብሔር ይመስገን። ሃሌሉያ። ኦ ሃሌሉያ፣ ተመስገን እግዚኣብሔር። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ሙሉእ ሳሉ ይልከለይ። ብለይቲ ድማ መዝሙሩ ኣሎ ምሳይ፣ መዝሙሩ ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ሙሉእ ሳህሉ ይልከለይ። ብለይቲ ድማ መዝሙሩ ኣሎ ምሳይ፣ መዝሙሩ ኣሎ ምሳይ። ሃሌሉያ ኢየሱስ፣ እግዚኣብሔር ስምካ ይባረክ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይ ከ እንታይ እያ? ዝራሕራሕካለይ እናሓደረ ይገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ውሽጠይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። እስኪ ነመስግን፣ እግዚኣብሔር ይመስገን። መድሓኒ ኣብ ዓዲ ዳዊት ስለ ተወልደልና፣ ክርስቶስ ወዲ ኣምላኽ፣ እግዚኣብሔር ይመስገን። ሃሌሉያ። ንዓለም ዝኸውን መድሓኒ፣ ንብዘላ ዓለም ትኸውን፣ እግዚኣብሔር ይመስገን፣ መድሓኒ። ሃሌሉያ። ክርስቶስ ንሱ ወዲ ኣምላኽ ብነቢያት ዝተዛረቦ፣ ነቢያት ዝተነበይዎ፣ እግዚኣብሔር ይመስገን። ሃሌሉያ። እሱ ድማ ህያው ዝኾነ ክርስቶስ ወዲ ኣምላኽ ኣብ ዓዲ ዳዊት ተወሊዱልና ኣሎ፣ እግዚኣብሔር ይመስገን። ህፃን ተዋሂብና፣ ወዲ ድማ ተወሊዱልና፣ እግዚኣብሔር ይመስገን። ኣማኑኤል ምሳና ኮይኑ፣ ኣማኑኤል ኣብ ማሕደር ህዝቡ፣ ኣብ መንጎ ህዝቡ ኮይኑ፣ እግዚኣብሔር ይመስገን። ሃሌሉያ። ኣብ ብሉይ ኪዳን እኮ እግዚኣብሔር ክግለጽ ከሎ ደቂ እስራኤል ጥራይ ዝግለጸሎም ነይሩ። ካብኡ ኸዓ ንሙሴ ኣብታ ማሕደር ድኳን ኣብኣ ጥራይ ዝግለጸሉ ነይሩ። ሙሴ ድማ መልእኽቲ ሒዙ ናብቲ ህዝቢ ይምለስ። ኣብ ዝተወሰኑ ሰባት መንፈስ እግዚኣብሔር ዝዓዪ ነይሩ። ኣብዚ ንሕና ዘለናዮ ሓድሽ ኪዳን ግን እግዚኣብሔር ይመስገን፣ ሃሌሉያ። ኣብዚ ብደሙ ዝዓደጋ፣ እግዚኣብሔር ይመስገን፣ ሃሌሉያ። ብደሙ ዝተኸሎ ኪዳን ግን ክርስቶስ ወዲ ኣምላኽ ኣብ መንጎና ማሕደር ገይሩ፣ ኣብ መንጎና ጥራይ ዘይኮነስ ኣብ ውሽጥና ማሕደር ገይሩ፣ እግዚኣብሔር ይመስገን፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣማኑኤል ምሳና፣ ኣማኑኤል ኣብ መንጎና፣ ኣማኑኤል ኣብ መንጎ ህዝቡ፣ እግዚኣብሔር ይመስገን፣ ሃሌሉያ። ኢየሱስ ክርስቶስ ጎይታ፣ ከመይ ዝበለ እግዚኣብሔር ምሕረት፣ ናይ እግዚኣብሔር ምሕረት፣ እግዚኣብሔር ይመስገን፣ ሃሌሉያ። ሃሌሉያ። ኣምላኽሲ ማሕደሩ ኣብ መንጎ ህዝቢ ገይሩ። ናይ እግዚኣብሔር ምሕረት ከመይ በዚሑልና፣ እግዚኣብሔር ይመስገን፣ ሃሌሉያ። ሃሌሉያ። ኢየሱስ፣ ስምካ ንባርኾ ኣለና እግዚኣብሔር። እግዚኣብሔር ስምካ ይባረኽ። ማሕደርካ ኣብ መንጎ ህዝብኻ ስለ ዝገበርካ እግዚኣብሔር። መንፈስካ እግዚኣብሔር ኣብ ልቢ ነፍሲ ወከፍና ስለ ዝገበርካ እግዚኣብሔር። ቤት መቕደስ ህያው ኣምላኽ ስለ ዝገበርካና እግዚኣብሔር። ስምካ ይባረኽ ናይ ዘለኣለም ቅዱስ። ማሕደርካ ኣብ መንጎ ህዝብኻ ስለ ዝገበርካ ኣምላኸይ የመስግነካ ኣለኹ። እግዚኣብሔር በዚ መግዜ እዚ፣ በዚ ሰዓት እዚ ደስ ኢሉና ነመስግነካ ኣለና እግዚኣብሔር። ሃሌሉያ። ስለዚ ዝሃብካና ክቡር ህያብ ወድኻ፣ እግዚኣብሔር ሆይ፣ ወድኻ የሱስ ክርስቶስ ዝሃብካና ህያብ፣ ብሉጽ ህያብ። እንሆ ካብ ዘለኣለም ጥፍኣት ናብ ዘለኣለም ህይወት ዘሳገርካና ጎይታ። ሃሌሉያ፣ ስምካ ንባረኾ ኣለና እግዚኣብሔር ሆይ። ኢየሱስ ክርስቶስ ከም ዝውለድስ ብዙሓት ናይ ኣምላኽ ሰባት፣ ብዙሓት ነቢያት፣ ብዙሓት ዘመርቲ ተዛሪቦም እዮም። ኣበይነቲ ቦታ ከም ዝውለድ፣ መዓስ ከም ዝውለድ፣ መዓስ ከም ዝስቀል ብትኽክል እዮም ተዛሪቦም። ሚክያስ ከምዚ ይብለና፣ ሚክያስ ምዕራፍ 5 ጥቕሲ 2፣ ግናኸ እቲ ኣብ ማእከል ኣሽሓት ይሁዳ ዝነኣስክ ቤተልሔም ኤፍራታ፣ እቲ ምውፃኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኻ ክወፀለይ ኢሉ። ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስክ ቤተልሔም ኤፍራታ፣ እቲ ምውፃኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኻ ክወፀለይ ኢሉ። ክርስቶስ ወዲ ኣምላኽ ድማ ኣብ ቤተልሔም ኤፍራታ እዩ ተወሊዱ። ቤተልሔም፣ እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ነቢያት ዝተዛረቦ ሲ ብትኽክል እዩ ተፈጺሙ። ኣበይ ከም ዝውለድ፣ መዓስ ከም ዝውለድ ኢየሱስ ክርስቶስ ጎይታ እዩ። ሃሌሉያ። እንሆ ድማ መድሓኒ ዓለም ድማ ተዋሂቡና፣ እግዚኣብሔር ይመስገን። ሃሌሉያ። ንኹሉ ዓለም ዝኸውን መድሓኒ ዓለም፣ እግዚኣብሔር ይመስገን። ሃሌሉያ። ሃሌሉያ። መድሓኒ ዓለም እንተዘይውለደልና፣ እግዚኣብሔር ይመስገን፣ ክርስቶስ እንተዘይውለድ ነይሩ፣ ንሕና ብህይወት ኣይምነበርና ነይርና። ኣነ ንስኻትኩምን መዝገብና ኣብ ሰማያት ኣይምኾነን ነይሩ። ርስትና ኣብ ሰማያት ኣይምኾነን ነይሩ። ሃሌሉያ። ኣድራሻና ኣብ ሰማያት ኣይምኾነን ነይሩ። ክርስቶስ ሳላ ዝተወልደልና ግን እግዚኣብሔር ይመስገን። ሃሌሉያ። ኣብ ዓዲ ዳዊት ክርስቶስ ወዲ ኣምላኽ ስለ ዝተወልደ ግን ሰማያት፣ ሃሌሉያ፣ ምስ ክርስቶስ ኣብ ሰማይ ኣብ የማን ኣምላኽ ምስኡ ድማ ኣቐሚጡና፣ እግዚኣብሔር ይመስገን። ሃሌሉያ። ቀደም ርሑቓት ዝነበርና፣ ቀደም ጸላእቲ ኣምላኽ ዝነበርና፣ ሃሌሉያ፣ ሕጂ ግን ኣዕሩኽ ኣምላኽ ኮይና፣ እግዚኣብሔር ይመስገን። ንክርስቶስ ኣዕሩኽቱ ኮይና፣ እግዚኣብሔር ይመስገን። ሃሌሉያ። ክብሪ ንጎይታ ይኹን፣ እግዚኣብሔር ይመስገን። ሃሌሉያ። ቀደም እኮ ርሑቓት ኢና ነርና ካብታ ኪዳን። ነታ ኪዳን እኮ ኣጋይሽ ኢና ነርና፣ መጻእተኛታት ኢና ነርና እኮ። ኣኽላባት ኢሎም ካብ ዝጽውዑና ኣይሁድ። ሕጂ ግን እግዚኣብሔር ይመስገን፣ ሃሌሉያ፣ ንኣምላኽ ወረስቱ፣ ንክርስቶስ ከዓ መዋርስቱ። ሃሌሉያ፣ ክብሪ ንጎይታ ይኹን። ኣሕዋተይ፣ ሃሌሉያ፣ መንፈሳዊ ኣዒንትና ተኸፊቱ፣ እቲ ክርስቶስ ኣባና ዝገበሮ ነገር ብትኽክል እንተ ደኣ ተረዲእና፣ እቲ ዝበለጸ ህያብ ክርስቶስ ንሱ ወዲ ኣምላኽ እዩ። ሃሌሉያ። ወዱ እኳ ካብ ሃበኩም እሲ ከመይ ደኣ ምስኡ ኩሉ እቲ ዘይበኩም ኢሉና። ስለዚ ናይ ኣምላኽ ዝበለጸ ህያብ ክርስቶስ ወዲ ኣምላኽ እዩ። ዝበለጸ ህያብ። ሃሌሉያ። ምኽንያቱ ግን ክርስቶስ ብምቕባል ዘለኣለምነትካ ስለ ትጸብቕ እዩ። ርስኻ ስለ ትጸብቕ እዩ። ማሕደርካ ኣብ ሰማያት ምስ ኣምላኽ ስለ ዝገብር እግዚኣብሔር ይመስገን። ሃሌሉያ። ስለዚ ባህ ክብለና ይግባእ እዩ። ደስ ክብለና ይግባእ እዩ። እግዚኣብሔር ይመስገን። ሃሌሉያ። ክብሪ ንጎይታ ይኹን። ሃሌሉያ። ኢየሱስ ስምካ ይባረኽ። ነመስግነካ ኣለና ጎይታ። ንባረኸካ ኣለና ኣምላኸይ። እግዚኣብሔር ሆይ፣ መድሓኒ ስለ ዝተወለድካልና፣ መድሓኒ ስለ ዝተዋሃበና እግዚኣብሔር። ሃሌሉያ። ገና ሓጥኣን ከልና፣ ገና ርሑቓት ከልና፣ ገና ዓመፅቲ ከልና ክርስቶስ ስለ ዝተዋሃበና፣ ገና ንኣምላኽ ኳሊፋይ ዘግብር ግብሪ ከይሃለወና እንከሎ ክርስቶስ ስለ ዝተዋህበና፣ ነቲ ቀደም ብዕሽነትና ዝገበርናዮ ሓጢኣት እግዚኣብሔር ይሕለፍ ስለ ዝሓደጎ። ሃሌሉያ። ንዑ ካንስል ብምግባር እግዚኣብሔር ይመስገን። ሃሌሉያ። ክርስቶስ ወዲ ኣምላኽ ተገሊጹልና። ተገሪመ፣ ኣነስ ተገሪመ ብግብርታትካ ኣምላኸይ ተገሪመ። ተገሪመ፣ ኣነስ ተገሪመ ብግብርታትካ ኣምላኸይ ተገሪመ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይከ እንታይ እያ ዝራሕራሕካለይ? እናሓደረ የገርመኒ ካብ ሞት ምትራፈይ። ኦ ኢየሱስ ስምካ ይባረኽ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን ምድሕና ተወልደ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን ምድሕና ተገልጸ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን የሱስና ተወልደ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን ምድሕና ተወልደ። ሃሌሉያ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን መድሕና ተወልደ። ኦ ኢየሱስ፣ ፈቃር መድሕነይ ምካሓበኹም፣ ዋልታ ህይወተይ ንስኻ ኢኻ። እሙን ኣምላኸይ ምካሓበኹም፣ ዋልታ ህይወተይ ንስኻ ኢኻ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ግን ኣይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን የሱስና ተወልደ። ጥዑም ቃል ብስራት ኣብ ቬጋስ ተሰምዐ፣ ኣብ ቤትልሄም ይሁዳ መብልዕ ማል ተወልደ። ገና ይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን የሱስና ተወልደ። የሱስ ተወልደ፣ ኣማኑኤል ተወልደ። ክርስቶስ ማሕደሩ ኣብ መንጎ ህዝቢ ገይሩ፣ እግዚኣብሔር ይመስገን። ሃሌሉያ። ኣምላኽ ሰብ ማሕደሩስ ኣብ መንጎ ህዝቢ። ኢየሱስ ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሄም ይሁዳ መብልዕ ማል ተወልደ። ገና ይመስል ነይሩ ግዜኡ ዘይበጽሐ፣ ብምዱብ ግዜ ግን ኣማኑኤል ተወልደ። ኢየሱስ ጥዑም ቃል ብስራት ኣብ ቬጋስ ተሰምዑ፣ ኣብ ቤትልሄም ይሁዳ መብልዕ ማል ተወልደ። ገና ይመስል ነይሩ ግዜኡ ዘይበጽሕ፣ ኣብ ቤትልሄም ይሁዳ ሕና ተወልደ። ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እንኳዕ ዶ ተወለደልና መድሓኒ፣ እንኳዕ ተወለደልና መድሓኒ። እግዚኣብሔር ይመስገን። ሃሌሉያ። ምኽንያቱ መድሓኒ ዓለም ስለ ዝተወልደና ዘለዓለምነትና ጸቢቑ ኣይኮነን ድዩ? ርስትና ኣብ ሰማያት ኮይኑ፣ ኢየሱስ ክርስቶስ ኮይኑ። እግዚኣብሔር ይመስገን። ስለዚ ካብዚ መንፈስ ከይወፃና እግዚኣብሔር ይመስገን። ሕጂ ድማ ምስ ኣሊ ሓውና ኮይንና ክነምልኽ ንኣምላኽ ይመስገን። ሃሌሉያ። ክብሪ ንጎይታ ይኹን። ቤትልሔም ናይ ይሁዳ መብልዕ ማል ተወልደ፣ ገና ይመስል ነይሩ ግዜኡ ዘይበጽሕ፣ ብምዱብ ግዜ ግን የሱስና ተወልደ። የሱስና ተወልደ። የሱስና ተወልደ። ሃሌሉያ! ተወልደ የሱስ። የሱስና ክብር፣ የሱስና ክብር ኣብ ልብና፣ የሱስና ክብር። ህይወትና ኣምለጠት፣ ህይወትና ኣምለጠት፣ ንሕና ኣምሊጥና፣ ኩላና ኣምሊጥና፣ ኣንሕናስ ኣምሊጥና፣ ብስሙ ኣሚንና። ሃሌሉያ! ብስሙ ኣሚንና፣ ኣንሕናስ ኣምሊጥና፣ ብኢየሱስ ኣሚንና፣ ኣንሕናስ ኣምሊጥና፣ ብኢየሱስ ኣሚንና፣ ንሕናስ ተፈዊስና። ሃሌሉያ! ኢየሱስ! ንሕናስ ተፈዊስና፣ ብስሙ ኣሚንና፣ ንሕናስ ተፈዊስና፣ ብቓሉ ኣሚንና፣ ንሕናስ ተፈዊስና፣ ብኢየሱስ ኣሚንና፣ ንሕናስ ሓራ ኮይንና። ሄይ! ሸራባሰ! ንሕናስ ተፈዊስና፣ ብኢየሱስ ኣሚንና፣ ንሕናስ ነጻ ኮይንና፣ ካብቲ ዝኣሰረና፣ ንሕናስ ነጻ ኮይንና፣ ካብቲ ዝሓዘና። ሃሌሉያ! መንፈስ ቅዱስ። ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወሬ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ መጸ ኣይተቐበልዎን፣ ናባና ምስ መጸ ተቐቢልናዮ። ህይወት ኮይኑና፣ ፈውሲ ኮይኑና፣ ምድሓን ኮይኑና፣ ሰላም ኣቐልጥፋ። ሰይ። ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወሬ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ መጸ ኣይተቐበልዎ፣ ናባና ምስ መጸ ተቐቢልናዮ። ህይወት ኮይኑና፣ ሰላም ኮይኑና፣ ናይ ዘላለም ህይወት ብኡ ረኺብና። ሰላም ኮይኑና፣ ፈውሲ ኮይኑና፣ ህይወት ኮይኑና፣ ሓይሊ ኮይኑና። ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወሬ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ ኸደ ኣይተቐበልዎን፣ ናባና ምስ መጸ ተቐቢልናዮ። ህይወት ኮይኑና፣ ሰላም ኮይኑና፣ ናይ ዘላለም ህይወት ብኡ ረኺብና። ሰላም ኮይኑና፣ ህይወት ኮይኑና፣ ናይ ዘላለም ህይወት ብኡ ረኺብና። ተወሊዱ፣ ኢየሱስ ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ተወሊዱ፣ ጎይታ ተወሊዱ፣ ንኣና ንኸድሕን ካብ ሓጢኣትና። ተወሊዱ፣ መድህን ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ሃሌሉያ! ሸራባያ ላባስ። ክብር ለኢየሱስ። ሃሌሉያ! ተወሊዱ፣ ኢየሱስ ተወሊዱ፣ ንኣና ኸድሕን ካብ ሓጢኣትና። ተወሊዱ፣ መድህን ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ተወሊዱ፣ ኢየሱስ ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ህይወት ኮይኑና፣ መድህን ኮይኑና፣ ናይ ዘላለም ህይወት ብኡ ረኺብና። ሰላም ኮይኑና፣ ዕረፍቲ ኮይኑና፣ ናይ ዘላለም ዕረፍቲ ብኡ ረኺብና። ሰላም ኮይኑና፣ ህይወት ሂቡና፣ ናይ ዘላለም ህይወት ብኡ ረኺብና። ሰላም ኮይኑና፣ ህይወት ኮይኑና፣ ናይ ዘላለም ህይወት ሳልኡ ረኺብና። ሃሌሉያ! ሰይ! ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወሬ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ ኸደ ኣይተቐበልዎን፣ ናባና ምስ መጸ ተቐቢልናዮ። ልብና ኸፊትና እቶና ኢልናዮ። ህይወት ኮይኑና፣ ሰላም ኮይኑና፣ ናይ ዘላለም ህይወት። ሃሌሉያ! ሰላም ኮይኑና፣ ህይወት ኮይኑና፣ ናይ ዘላለም ዘለኣለም ህይወት ሳልኡ ረኺብና፣ ህይወት ኮይኑና፣ መድህን ኮይኑና፣ ናይ ዘለኣለም ዕረፍቲ ሳልኡ። ሃሌሉያ። ህይወት ኮይኑና፣ ሰላም ኮይኑና፣ ናይ ዘለኣለም ህይወት ሳልኡ ረኺብና፣ ህይወት ኮይኑና፣ ሰላም ኮይኑና፣ ናይ ዘለኣለም ዕረፍቲ ሳልኡ ረኺብና። ሃሌሉያ። ጂሰስ። ሃሌሉያ። ሃሌሉያ። ክብሪ ንየሱስ። ተወሊዱ፣ የሱስ ተወሊዱ፣ ንህዝቡ ንኸድሕን ካብ ሓጢኣቱ። ተወሊዱ፣ መድህን ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ተወሊዱ፣ መድህን ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ሰላም ኮይኑና፣ ሓጎስ ኮይኑና፣ ናይ ዘለኣለም ህይወት ሳልኡ ረኺብና። ሰላም ኮይኑኒ፣ ሓጎስ ኮይኑኒ፣ ዕረፍቲ ሂቡኒ፣ ቅሳነት ሂቡኒ፣ ሓራ ኣውፂኡኒ፣ ሰላም ኮይኑኒ። ኢየሱስ መድህነይ ሰላም ኮይኑኒ፣ ኢየሱስ መድህነይ፣ ሃሌሉያ። ኢየሱስ መድህነይ ሰላም ኮይኑኒ፣ ኢየሱስ መድህነይ ዕረፍቲ ሂቡኒ፣ ኢየሱስ መድህነይ ሓራ ኣውፂኡኒ፣ ኢየሱስ መድህነይ ዕረፍቲ ኮይኑኒ። ሃሌሉያ። ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወረ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ መጸ ኣይተቐበልዎን፣ ናባና ምስ መጸ ተቐቢልናዮ። ልብና ከፊትና መርሓባ ኢልናዮ። ናባይ ምስ መጸ ተቐቢለዮ። ሃሌሉያ። ልበይ ከፊተ መርሓባ ኢለዮ። ህይወት ኮይኑኒ፣ ሰላም ኮይኑኒ፣ ናይ ዘለኣለም ህይወት ሳልኡ ረኺበ፣ ካብ ኩነኔ ሓጢኣት ብኡ ሓራ ኮይነ፣ ሓራ ኮይነ፣ ነጻ ኮይነ፣ ተፈዊሰ። ሃሌሉያ። ሸራባባ። ሃሌሉያ። ተፈዊሰ እስኪ በሉ። ነጻ ኮይነ፣ ተድሃሲሰ ብኢየሱስ ክርስቶስ። ሃሌሉያ። ሻካፕራ። ተወሊዱ፣ ኢየሱስ ተወሊዱ፣ ንዓለም ከድሕን ካብ ሓጢኣታ። ሃሌሉያ። ተወሊዱ፣ መድህን ተወሊዱ። እወ፣ ንዓና ከድሕን ካብ ሓጢኣትና። ሰላም ኮይኑና፣ ኣሜን። ሓጎስ ኮይኑና፣ ኣሜን። ናይ ዘለኣለም ህይወት ሳሉ ረኺብና። ሰላም ኮይኑና፣ ሓጎስ ኮይኑና። ሃሌሉያ። ናይ ዘለኣለም ህይወት ሸራባያ። ሃሌሉያ። ትርኢ ኣለኹም? እቲ ሓጎስ፣ እቲ ሰላም፣ እቲ ዕረፍቲ ሒዙ ዝመጸ የሱስ፣ ኩሉ ፓኬጅ ሒዙ፣ ነቶም ዝተቐበልዎ ዘበሉ ኩሎም፣ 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 ነቶም ዝተቐበልዎ ብስሙ ዝኣመኑ ኩሎም፣ ሓጎስ፣ ዕረፍቲ፣ ዝተትረፍረፈ ህይወት ክህበና በዚ ግዜ እዚ ተወሊዱ፣ እዚ ህይወት፣ እዚ ዕድል ዝሃበና፣ እዚ ዓወት፣ እዚ ሓጎስ ዝሃበና ሽሙ ይባረኽ። ኣሜን። ሓጎስና በዚ ኣብ ምድሪ ዘሎ ሓላፊ ነገር ኣይኮነን። እንታይ ደኣ? በቲ ዘይሓልፍ ዘላለማዊ ኣምላኽ ኣብ ልብና፣ ኣብ ነፍሲ ወከፍ እቲ ዝኣመነ ዘበለ ኩሉ ዝተወልደ፣ ዝመጸ፣ ዝኣተወ፣ ኣትዩ ድማ ስርሑ ዝሰርሕ፣ ሕጂ ስርሑ ዝሰርሕ፣ ናው ኣብ ህይወት ነፍሲ ወከፍ ቅዱሳን ስርሑ ዝሰርሕ የሱስ ስሙ ይባረኽ። ሓንሳብ እስኪ ንዘምራ። ቅድሚ 2000 ዓመት ኣብ ቤት፣ መቸም የሱስ ሎሚ ኮነን ዝውለድ። ሎሚ ድዩ ዝውለድ? ጽባሕ ድዩ ዝውለድ? ትማሊ ድዩ ተወሊዱ? ኦልሬዲ ቅድሚ 2000 ዓመት እቲ ስራሕ ተወዲኡ እዩ። ሃሌሉያ! ሎሚ ግና ንሕና ኣብቲ ዝተወደአ ናይ እግዚኣብሔር ስራሕ ኣቲና ነቲ ሓጎስ፣ ነቲ ሰላም፣ ነቲ ዕረፍቲ፣ ነቲ ፈውሲ፣ ነቲ ተኣምራት፣ ነቲ ሓይሊ እንታይ ንገብሮ? ንቀባበሎ። ኣሜን። ቅድሚ 2000 ዓመት ኣብ ቤትልሔም ናይ ይሁዳ ጽቡቕ ወሬ ተሰሚዑ፣ ድንግል ጠኒሳ ወዲ ወሊዳ። ናብቶም ናቱ፣ ናብቶም ናቱ ኸደ፣ ኣይተቐበልዎን። ናባና ምስ መጸ ተቐቢልናዮ። ሄይ! ሰላም ኮይኑና። ሃሌሉያ! ናይ ዘላለም ህይወት ብኡ ረኺብና። ሓጎስ፣ ሓጎስ ኮይኑና፣ ሰላም ኮይኑና። ሄይ! ናይ ዘላለም ህይወት። ሃሌሉያ! ሰላም ኮይኑና፣ ሓጎስ ኮይኑና፣ ናይ ዘላለም ህይወት ሳሉ ረኺብና። ሓራ ኣውፂኡና፣ ሓራ ኣውፂኡና፣ ናይ ዘላለም ህይወት ሳሉ ረኺብና። ሰላም ኮይኑና፣ ሓጎስ ኮይኑና፣ ናይ ዘላለም ሓጎስ ሳሉ ረኺብና። ተወሊዱ፣ የሱስ ተወሊዱ፣ ንህዝቡ ንኸድሕን ካብ ሓጢኣቱ። ተወሊዱ፣ የሱስ ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ተወሊዱ፣ ተወሊዱ፣ የሱስ ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ተወሊዱ፣ ተወሊዱ፣ የሱስ ተወሊዱ፣ ህዝቡ ንኸድሕን ካብ ሓጢኣቱ። ሰላም፣ ሰላም ኮይኑና፣ ሓጎስ ኮይኑና፣ ናይ ዘላለም ህይወት ሳሉ ረኺብና። ሓጎስ ኮይኑና፣ ሰላም ኮይኑና፣ ናይ ዘላለም ህይወት ሳሉ ረኺብና። ሃሌሉያ። ኦ መንፈስ ቅዱስ፣ ሃሌሉያ። ሰላም ኮይንካኒ፣ ሓጎስ ኮይንካኒ፣ ዕረፍቲ ሂብካኒ፣ እወ ኣቕሲንካኒ፣ ጭንቀት የብለይ፣ እንታይ ክኸውን ኢለ፣ ናይ መጻኢ ህይወተይ ኣብ ኢድካ እዩ ጎይታ። ብዝሓለፈ ዘመን ተንከባኺብካኒ፣ ንዝመጽእ እውን ትምክቲ ኮይንካኒ። ተመስገን የሱስ፣ ተመስገን፣ ተመስገን ኣቦይ፣ ተመስገን። ሃሌሉያ፣ ሃሌሉያ። ኦ ተመስገን መንፈስ ቅዱስ፣ ንባረኸካ ኣሎና ጎይታ ክብሪ። እሰይ መንፈስ ቅዱስ ይባረኽ። ሃሌሉያ። መድኃኒት። ተመስገን እግዚኣብሔር። መንፈስ ቅዱስ ተባረኽ። ሃሌሉያ። ብጎይታ ደስ ኢልኩም ኣሎ ምሽ? That's it። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉኒ ኢሉ መጽሓፍ ቅዱስ፣ ዳዊት እንታይ ኾንኩ? ተሓጎስኩ። ስለዚ ኣብ እግዚኣብሔር እንታይ ኣሎ? ሓጎስ ኣሎ። ኣብ መንፈስ ቅዱስ፣ ኣብቲ ህልውና እግዚኣብሔር ዘለዎ ዕረፍቲ ኣሎ። ኣብዚ ብዕረፍቲ ኢና ንጎይታ ነመስግኖ ነኽብሮ። ስሙ ይባረክ። ሃሌሉያ። ሃሌሉያ። ይግባኣካ ኢየሱስ። ሃሌሉያ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ካብ ዓመት ዓመት፣ ካብ ዘመን ዘመን እናሰጋገርካ ብብዙ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ተባረኽ፣ ተባረኽ፣ ተባረኽ ኢየሱስ፣ ተባረኽ። ተመስገን፣ ተመስገን፣ ተመስገን። ተባረኽ፣ ተባረኽ። ሃሌሉያ፣ ተባረኽ። ተመስገን፣ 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 ተመስገን። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ምሉእ ምሕረትካ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብዙሕ ምሕረትካ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ ገዛኢ ኮይነ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ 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 ተመስገን። ሃሌሉያ፣ ተመስገን፣ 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 ተመስገን። አመስግኑ። ተመስገን ኢየሱስ፣ ተመስገን፣ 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 ተመስገን። ሃሌሉያ። ተመስገን ኢየሱስ፣ ተመስገን። ተባረኹ፣ ተባረኽ፣ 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 ተባረኽ። እስኪ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙሕ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ ተመስገን። ሃሌሉያ። ተመስገን ኢየሱስ። ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን። ሃሌሉያ። ተመስገን፣ ተመስገን። ሃሌሉያ። ተመስገን ኢየሱስ፣ ተመስገን። እስኪ ብሽብሸባ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብሉጽ ፍቕርኻ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ። ተመስገን፣ ተመስገን። ሃሌሉያ። ተመስገን ኢየሱስ፣ ተመስገን፣ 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 ተመስገን። እስኪ ምስጋና ዘለዎ ብሽብሸባ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ተባረኽ እወ፣ ተባረኽ፣ ተባረኽ እወ፣ ተባረኽ ኢየሱስ፣ ተባረኽ። ተመስገን፣ ተመስገን፣ ተመስገን። ምስጋና ዘለዎ። ተመስገን ኢየሱስ፣ ተመስገን። ተባረኽ እስኪ። ተባረኽ፣ ተባረኽ፣ ተባረኽ ኢየሱስ፣ ተባረኽ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙሕ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ ተመስገን፣ ተመስገን፣ እዚ ተመስገን፣ ኢየሱስ ተመስገን። ተባረኽዎ፣ ተባረኽ፣ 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 ኢየሱስ ተባረኽ። ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ኢየሱስ ልዑል። እስኪ ልዑል ኢኻ፣ ልዑል፣ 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 ልዑል ኢኻ፣ ኢየሱስ ልዑል። ተመስገን፣ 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 ኢየሱስ ተመስገን። ተባረኽ እስኪ። ተባረኽ፣ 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 ኢየሱስ ተባረኽ። ሃሌሉያ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብሉጽ ፍቕርኻ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ። ተመስገን፣ ተመስገን። ሃሌሉያ። ተመስገን፣ ኢየሱስ ተመስገን። ተመስገን፣ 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 ኢየሱስ ተመስገን። ተባረኽዎ። ተባረኽ፣ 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 ኢየሱስ ተባረኽ። ተመስገን፣ ተመስገን። ሃሌሉያ። ተመስገን፣ ኢየሱስ ተመስገን። ኣነ ንዓኻ ከምልኽ፣ የሱሰይ ንዓይ ክትባረኽ። ኣሜን። ከምዚ ኢለ ምሳኻ ምንባር ክንደይ ተዓዊተ። ሃሌሉያ። ኣነ ንዓኻ ከምልኽ፣ የሱሰይ ቤተይ ክትባረኽ። ኣሜን። ከምዚ ኢለ ምሳኻ ምንባር ክንደይ ተዓዊተ፣ ክንደይ ኣነ ንዓኻ ከምልኽ፣ ፍትወይ ቤተይ ክትባረኽ። ኣሜን። ከምዚ ኢለ ምሳኻ ምንባር ክንደይ ተዓዊተ፣ ክንደይ ተዓዊተ፣ ንዓይ ተዓዊተ፣ ክንደይ ተዓዊተ፣ ክንደይ ተዓዊተ፣ ክንደይ ተዓዊተ፣ ክንደይ ተዓዊተ፣ ክንደይ ተዓዊተ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ። ሃሌሉያ። ሃሌሉያ። ሒዝካኒ ብኢደይ። ኣውፂኻኒ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣመጻጻ ጸላይ ዘፍርህ ተመሰለ፣ ልዕሊኡ ግን ጎይታ ኣሎ፣ ንኹሉ ጸጥ ዘበሎ። ኣይፈርህ ኣይሽበር፣ ዋልታዮ እግዚኣብሔር። ኣይፈርህ ኣይሽበር፣ መድኃነዮ እግዚኣብሔር። ኃይለዮ እግዚኣብሔር፣ ሰላመዮ እግዚኣብሔር፣ ሕይወተዮ እግዚኣብሔር። ኃይለዮ እግዚኣብሔር፣ ክብረዮ እግዚኣብሔር፣ ሰላመዮ እግዚኣብሔር፣ ዋልታዩ እግዚኣብሔር፣ ዋልታዩ እግዚኣብሔር፣ ሰላመዮ እግዚኣብሔር፣ ሰላመዮ እግዚኣብሔር። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ ተመስገን፣ በሉ እስኪ። ተመስገን፣ ኢየሱስ ተመስገን። ተባረኽዎ። ተባረክ፣ ተባረክ። ሃሌሉያ። ተባረክ፣ ኢየሱስ ተባረክ። ተመስገን፣ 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 ኢየሱስ ተመስገን። ተባረኽዎ። ተባረክ። ተመስገን፣ ተመስገን፣ ኢየሱስ ተመስገን። ክብሪ ንኢየሱስ። ሃሌሉያ። ሃሌሉያ። ጂሰስ፣ ጂሰስ፣ ጂሰስ። ካብ ዘመን ዘመን፣ ካብ ዓመት ዓመት እንዳሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ። ሽሙ ይባረኽ። ላዕሊ እምበር ታሕቲ ዘየጉደልካኒ። ራዩ ክንደይ ዓመት ሓሊፉ፣ ክንደይ ዘመናት ሓሊፉ። ናይ እግዚኣብሔር ምሕረት፣ ናይ እግዚኣብሔር ረድኤት፣ ናይ እግዚኣብሔር ህያውነት፣ ናይ እግዚኣብሔር ጉስነት ኣይጎደለናን እሞ ሽሙ ይባረኽ። ስሙ ይባረኽ። ሃሌሉያ። እዚ ክሓስብ ከለኹ መንፈስ ቅዱስ ይባረኽ። መንፈስ ቅዱስ ይባረኽ። እስኪ ከም ዝበሎ ብሩኽ መንፈስ ቅዱስ እባርኸካ ኣለኹ፣ የመስግነካ ኣለኹ፣ ኣብዚ ቦታ ስለ ዘለኻ፣ ፈዋሲ ስለ ዝኾንካ፣ ንሰባት ስለ ትድህስስ፣ ነፃ ስለ ተውፅእ፣ ኣርዑት ስለ ትሰብር፣ ብሓይሊ ስለ ትቐብእ ኣመስግነካ ኣለኹ። መንፈስ ቅዱስ፣ እሰይ፣ ናይ እግዚኣብሔር መንፈስ፣ ብሩኽ መንፈስ ቅዱስ፣ ንስኻ ባዕልኻ ህያው መንፈስ ቅዱስ ኣብዚ ስፍራ ህያው ስለ ዝኾንካ፣ ሓንሳብ እስኪ ጸልዩ፣ ጸልዩ እስኪ። ሼካ ፓራላባድያ፣ ህያው መንፈስ ቅዱስ ስለ ዘሎኻ፣ ንሓርነትና ኣብዚ ቦታ ስለ ዘለኻ፣ ንፈውስና ኣብዚ ቦታ ስለ ዘለኻ፣ ንህዝብኻ ክተጸናንዕ፣ ንህዝብኻ ክተሳግር፣ ሼካ ፓራዳላባሻት ያላባንቶ፣ ካብ ሓይሊ ናብ ሓይሊ እምበር ኣይጎድልን እየ በሉ። ካብ ክብሪ ናብ ክብሪ እምበር፣ እንዳወሰኩ እምበር ኣይጎድልን እየ። ኣብዚ ዝመጽእ 23 ድማ ሎሚ ብሓጎስ ክሳገር እየ፣ ብዓወት ክሳገር እየ። ሃሌሉያ። ሰይ ከምኡ በልዎ። ካብ ዘመን ዘመን፣ ካብ ዓመት ዓመት እንዳሰጋገርካ ብብዙሕ ረድኤት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ይመስገን። ተመስገን፣ ተመስገን፣ ተመስገን ኢየሱስ። እንታይ ደለና? ተባረክ፣ ተባረክ፣ ተባረክ ኢየሱስ፣ ተባረክ። ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ ኢየሱስ፣ ልዑል። ሃሌሉያ። ሃሌሉያ። ክብሪ፣ ክብሪ። ሃሌሉያ። ሃሌሉያ። ምኽንያት ኣሎኒ ንኸምልኸካ፣ መዓስ ስቕ የብል ብሉጽ ፍቕርኻ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ። ተመስገን፣ ተመስገን፣ ሃሌሉያ። ተመስገን የሱስ፣ ተመስገን። ተባረኽዎ፣ ተባረኽ፣ ተባረኽ፣ ተባረኽዎ፣ ተባረኽ የሱስ፣ ተባረኽ። ተመስገን፣ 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 ኣሜን፣ ኣሜን። ተመስገን የሱስ፣ ተመስገን። ተባረኽዎ፣ ተባረኽ፣ ተባረኽ፣ ሃሌሉያ። ተባረኽ የሱስ፣ ተባረኽ፣ ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን፣ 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 ተመስገን። ተባረኽዎ፣ ተባረኽ፣ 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 ተባረኽ። እልል በል፣ እልል በል። ኢየሱስ ልዕል በል፣ ልዕል በል፣ ልዕል በል። ዋጋ ከፊልካ ዲካኒ፣ ኣኻኻ ተመስገን። ናይ ገዛ ርእስኻ ጌርካኒ፣ ኣኻኻ ተመስገን። ዋጋ ከፊልካ ዲካኒ፣ ኣኻኻ ተመስገን። ናይ ገዛ ርእስኻ ጌርካኒ፣ ኣኻኻ ተመስገን። ኣነ ናትካየ ድርደጊ፣ ኣነ ናትካየ ድርደጊ፣ ኣነ ናትካየ ድርደጊ፣ ኣነ ናትካየ። ኢየሱስ ናትካየ ንዘላለም፣ ኢየሱስ ናትካየ፣ ኢየሱስ ናትካየ ንዘላለም፣ ኢየሱስ ናትካየ ንዘላለም። ክበር ኢለንደ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ። ንገስ ኢለሞ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ። ንገስ ኢለሞ ዘይጸገብኩኻ፣ ደጋጊመ እንደ፣ ሃሌሉያ፣ ንገስ ዝብለካ። ክበር ኢለሞ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ። ተዘመርኩ ክበረለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ንኽብርኻ ይኾነለይ፣ ክበር፣ ክበር። ተሸብሸብኩ ክበረለይ፣ ክበር፣ ክበር። ንኽብርኻ ይኾነለይ፣ ክበር፣ ክበር። ተሸብሸብኩ ክበረለይ፣ ክበር፣ ክበር። ንኽብርኻ ይኾነለይ፣ ክበር፣ ክበር። ተወዳዳሪ ስኢነልካ እንዴ፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ፣ ሃሌሉያ፣ ተወዳዳሪ ስኢነልካ እምበር፣ ተመሳሳሊ፣ ሃሌሉያ፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ ተመስገን፣ ኣበሎ። ተመስገን፣ ኢየሱስ ተመስገን። ተባረኹ፣ ተባረኽ፣ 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 ኢየሱስ ተባረኽ። ተመስገን፣ ተመስገን፣ ተመስገን። ተባረኽ፣ ኢየሱስ ተባረኽ። ሃሌሉያ። ምኽንያት ኣሎኒ ንኸምልኸካ፣ መዓስ ስቕ የብል ብሉጽ ፍቕርኻ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ጸልማት ገዛኢ ኮይነ። ተመስገን፣ ተመስገን፣ ኣበሎ። ተመስገን፣ ኣታ ኢየሱስ ይበር። ተመስገን፣ ተመስገን፣ እስኪ ተመስገን ኢየሱስ። ሃሌሉያ። ተባረኽ፣ ኣሜን። ተባረኽ ኢየሱስ ተባረኽ። ምኽንያት ኣሎኒ ንኸምልኸካ፣ ካብ ንእስነተይ ዝጅምር ምክንኻንካ፣ ክሳብ ዝዛዘም ናይ ምድሪ ጉዞይ፣ ከም ቃል ተስፋኻ ኣሎኻ ምሳይ። ተመስገን፣ ተመስገን፣ ኣሜን። ተመስገን ኢየሱስ ተመስገን። ተባረኽ፣ ተባረኽ፣ ተባረኽ ኢየሱስ ተባረኽ። ልዑል ኢኻ፣ ልዑል ኢኻ፣ ልዑል፣ ሄይ! ልዑል ኢኻ ኢየሱስ። ኢየሱስ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ኢየሱስ ልዑል፣ ልዑል ኢኻ፣ ልዑል ኢኻ። ኣረ ኢየሱስ ልዑል፣ ልዑል ኢኻ፣ ኢየሱስ ልዑል፣ ሓያል ኢኻ፣ ሓያል ኢኻ፣ ሓያል፣ ሓያል፣ ሓያል ኢኻ፣ ኢየሱስ ሓያል፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ። ኣረ ኢየሱስ ጌታ ነው። ሰይ! ልዑል ኢኻ፣ ሄይ! ልዑል፣ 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 ልዑል ኢኻ። ተመስገን፣ ሰይ! ተመስገን። ልዑል ኢኻ፣ ልዑል ኢኻ፣ ኢየሱስ። ኣረ ኢየሱስ ጎይታ ነው። ልዑል ኢኻ፣ ልዑል፣ ሰይ! ልዑል ኢኻ፣ ኢየሱስ። ካብ ዘመን ዘመን፣ ካብ ዓመት ዓመት እንዳሰጋገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ሄይ፣ የወረድካኒ፣ ተመስገን፣ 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 ኢየሱስ ተመስገን። ተባረኽዎ፣ ተባረኽ። እስኪ ሽብሸባ። ተባረኽ፣ ተባረኽ፣ ኢየሱስ ተባረኽ። ልዑል ኢኻ፣ ልዑል፣ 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 ልዑል ኢኻ፣ ኢየሱስ ልዑል። ሓያል ኢኻ፣ ሓያል ኢኻ፣ ሓያል፣ እሰይ፣ ሓያል ኢኻ፣ ኢየሱስ ሓያል። ራእዩ። ሃሌሉያ። ኢየሱስ ጎይታ እዩ። መንፈስ ቅዱስ ይባረኽ። ፈዋሲና ይባረኽ። ሓራ ዝገበረና ከምዚ በቃ ከም ብተይ ደንበ ክንዕንድር ኣብ ቤት ኣቦና ዕድሉ ዝሃበና ኣምላኽ ሽሙ ይባረኽ። ሃሌሉያ። ሰይ ልዑል ኢኻ ልዑል። ኣሜን። መን ይበጽሖ ዕቤትካ እግዚኣብሔር። ናይዚ ኩሉ መንእሰይ ኣብየ ዝብል ሃይማኖተኛ ዝነበረ፣ ፖለቲከኛ ዝነበረ ልቢ ብንእሽተይ መርፍእ ተዓቢሉ ዝማረኸ ልዑል ሃየ ኣነ ዶ ክብል ዝነበረ ሃይማኖተይ፣ ፖለቲካይ፣ ሃገረይ፣ ድንበረይ ገለ በቃ ብዙሕ እንዲና ንብል። የሱስ ክበሃል ከሎ ካልእ እኮ ኣይተባህለን። መድሓኒ የሱስ ምስ ዘለኻዮ የሱስ ክትድሕን፣ ሓራ ክትወፅእ፣ ክትናገፍ ክትብሎ ከለኻ እምቢ ዝብል ዝነበረ የሱስ ደሓን ግደፎ ነዚ ባዕለይ ኣለኹ እንዳበለ ልብና ብንእሽተይ እኮ እዩ፣ ንእሽተይ ሓሳብ እትው ኣቢሉ፣ ዋዕ፣ ኣነ ናብ ጎይታ ክመጽእ ከለኹ መጀመርያ ዳኣተውና ሓሳብ ክነግረኩም ቅድሚ ምምፀይ ናይ ሞት ፍርሃት። ሰብሲ ድንገት እኮ እዩ ተዓንቂፉስ ይመውት። ናበይ ድኸይድ? ሲኦል ኣሎ በሃል ንሰምዕ፣ መንግስተ ሰማይ ኣሎ ንሰምዕ። ሽዑ ጸሎት ጀሚረ ማለት እግዚኣብሔር ኢለ ነቶም ዘለዉ ዕድሜን ጥዕናን ሃበና ከይንመውት። ነቶም ዝሞቱ ኸ ሲኦል ኣይኸይዱ መንግስተ ሰማያት ኣዋርሶም። ከምቲ ባህልና ማለት እዩ። እዛ ጸሎት ረዲኣትኒ ብድንገት ሓደ ሰብ ሰዲዱለይ ጎይታ ማለት ብኣቢሉ ብንእሽተይ ልበይ ትንክፍ ኣቢሉ ናቱ ገይሩኒ። ሃሌሉያ። ኣያሉ የሱስ። ሓንሳብ ዶ ነመስግን? ራዩ። እዚ ዓመት እንዳመስገንኩም ኢኹም ትኣትዉ። ዝኾነ ይኹን ነገር ኣብ ቅድሜኹም ይምጻእ። ኖ። ሃሌሉያ። ኣነ በሉ ካብ ሰዓርቲ ይበለጽ ይበሉ። ብመን? በቲ ዘፍቀረኒ ብክርስቶስ ኢየሱስ ካብ ሰዓርቲ ይበልጽ እንዳበልኩም ንነገራትኩም እንዳተሳገርኩም በቃ ዘሎ ኩነታት ዝተፈላለየ እንዳተሳገርና ብምንታይ? ብምስጋና። እግዚኣብሔር ከም ኢልዎ ምሽ ይሁዳ ንውግእ ሲ ይሁዳ ይቀድም ኢልዎ። ይሁዳ መን እዩ? ምስጋና ማለት እዩ። ኣምልኾ ንእግዚኣብሔር፣ እልልታ ንእግዚኣብሔር፣ ሽሙ ይባረኽ። ሓንሳብ ኢልና ክንውድእ ኢና። ኣሜን። እስኪ ክብሪ። ሃሌሉያ። እስኪ፣ እስኪ፣ እስኪ። ሃሌሉያ። ኢየሱስ እስኪ። ኩላህና እስኪ ሽብሸባ። ከምዚ፣ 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 ከምዚ። ወረድና፣ ወረድ። ወረድ፣ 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 ወረድ። ሃሌሉያ። ካብ ዘመን ዘመን፣ ካብ ዓመት ዓመት ዘይ እናሰጋገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ዘየውረድካኒ። ተመስገን፣ ተመስገን። ሃሌሉያ። ተመስገን፣ የሱስ ተመስገን። ተባረኽዎ። ተባረኽ፣ ተባረኽ። ተባረኽዎ። ተባረኽ፣ የሱስ ተባረኽ። ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ የሱስ ልዑል፣ ልዑል፣ ልዑል ኢኻ፣ ልዑል። እስኪ፣ እስኪ። ልዑል ኢኻ፣ የሱስ ልዑል። ሓያል ኢኻ፣ ሓያል ኢኻ። እስኪ። ሓያል፣ ሓያል፣ ሓያል። ሓያል ኢኻ፣ የሱስ ሓያል። ሓያል ኢኻ፣ ሓያል ኢኻ። ሓያል። ሓያል ኢኻ፣ የሱስ ሓያል። ውይ! ሓያል ኢኻ፣ ሓያል። መን እዩ ሓያል? ሓያል ኢኻ፣ የሱስ ሓያል። ሓያል፣ ሓያል። ሓያል ኢኻ፣ ሓያል ኢኻ። ሓያል፣ ሓያል። ሓያል ኢኻ፣ የሱስ ሓያል። ካብ ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ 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 የሱስ ተመስገን። ተባረኽዎ። ተባረኽ፣ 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 የሱስ ተባረኽ። ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ የሱስ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል፣ ሆሆ፣ ልዑል ኢኻ፣ የሱስ። ምኽንያት ኣሎኒ ንኸምልኸካ፣ መዓስ ስቕ የብል ብሉጽ ፍቕርኻ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ጸልማት መልኣኽ ኮይነ። ተመስገን፣ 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 ተመስገን። ኣቤት! ተመስገን። ተባረኽዎ። ተባረኽ፣ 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 ተባረኽ። ሃሌሉያ። ንኸምልኸካ በሎ፣ ምኽንያት ኣሎኒ። መዓስ ስቕ የብል፣ መዓስ ስቕ የብል ብሉጽ ፍቕርኻ፣ ብሉጽ ፍቕርኻ፣ ብሞት ትንሳኤ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ጸልማት መልኣኽ ኮይነ። ተመስገን፣ ኣታ በሎ፣ ተመስገን፣ ተመስገን። ተባረኽዎ። ተባረኽ፣ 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 የሱስ ተባረኽ። እስኪ ምኽንያት ኣሎኒ ንኸምልኸካ፣ ካብ ንእስነተይ ዝጅምር ምክንኻንካ፣ ክሳዕ ዝዛዘም ናይ ምድሪ ጉዞይ፣ ከም ቃል ተስፋኻ ኣሎኻ ምሳይ። ተመስገን በልዎ፣ ተመስገን፣ ተመስገን፣ የሱስ ተመስገን፣ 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 የሱስ። ኣንጻ ኣጥፋልና እዚኣ። ሃሌሉያ። ተመስገን፣ ወይ ተመስገን፣ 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 ተመስገን። ሃሌሉያ። ተመስገን በሉ ብቋንቋኹም፣ ብድምፅኹም። ካልእ ኣይደልን እግዚኣብሔር። You are። ሃሌሉያ። ንዓኻ ይዘሊ። ተመስገን፣ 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 የሱስ ተመስገን። ምኽንያት ኣሎኒ ንኸምልኸካ፣ መዓስ ስቕ የብል ብሉጽ ፍቕርኻ፣ ብሞት ትንሳኤኻ ጸጋ ረኺበ፣ ኣብ ልዕሊ ጸልማት ገዛኢ ኮይነ። በለው። ተመስገን፣ ተመስገን። ኣበይ? ተመስገን፣ የሱስ ተመስገን፣ ተመስገን፣ ተመስገን። ሃሌሉያ። ኣይግደፍን እዩ። ምስጋና ተተጀሚሩ መታው ጥራይ። ሃሌሉያ፣ ሃሌሉያ። መንፈስ ቅዱስ ይባረኽ። ምስጋና ተተጀሚሩ እንታይ ኢኻ ትገብር መሲሉካ? እቲ ዝተዳለወልካ በረኸት የርእየካ እሞ ጎይታ ፈውሲ ተድልይካ ኣብቲ ናይ ፈውሲ ቦታ ኾንካ ተመስግን። ንምንታይ? ኦልሬዲ ብክርስቶስ የሱስ ሕማምና ተወሲዱ እዩ። ብክርስቶስ የሱስ ድኽነትና ተወሲዱ እዩ። ገንዘብ ዘድልየትካ ተኾይኑ ብእምነት ኣብቲ ናይ ገንዘብ ማህደር ኣቲኻ፣ ናይ ጎይታ ማህደር እንታይ ትብል? ተመስገን፣ እቲ ዝደልዮ ረኺበዮ እየ ብክርስቶስ ረኺበዮ እየ። ሽዑ ኸኣ ንሱ እንዳፈጠነ እንዳጎየየ፣ ሃሌሉያ። ደገ ስራሕ ትደሊ ተኾንካ በቃ ኣብቲ ናይ ስራሕ ቦታ ኣቲኻ ተመስገን ትብል ዘለኻ ይድወለልካ። ሃሌሉያ። ካብቲ ስራሕ ቦታ። ምኽንያቱ መጽሓፍ ቅዱስ ክዛረብ ከሎ ኣብ መዝሙር 100 እያ ደላ ምሽ? ናብ ደጌታቱ ብምስጋና ናብ ኣጸዱ ብውዳሴ እትዉ፣ ኣመስግኑ፣ ንስሙ ባርኹ ኢሉ ብላ ምሽ? ደጌታት ኣሎ፣ ምናኣትዎ ደጌታት ብምስጋና ኣሎ። እንታይ ዓይነት ብዙሕ ዝዓይነቱ ደጌታት ናይ በረኸት፣ ናይ መርገምና ወሲዱ በረኸት ዝሃበና ጎይታ ኣብቲ ብሌሲንግ ንኣቱ ባይ ፕሬይዝ፣ ምስጋና፣ ኣምልኾ፣ ውዳሴ። እዚ ተዘየሎ ኦልሬዲ እንታይ ከም ተገብረልካ ዘይተስተውዕል ሰብ ኢኻ ትኸውን። በታ ንእሽተይ ዝገበረልካ ጀሚርካ ናብቲ ብዙሕ እንዳኣተኻ እንዳኣተኻ ትኸይድ ኢኻ እሞ ክንቅጽል ኣይና ምሽ? ክንቅጽል ኣይና። ሰይጣን ተዋሪዱ እዩ ሎሚ። ሎም ዘበን። ኣሜን። ህዝቢ ኣምላኽ ብምስጋና እዩ ዝኣቱ። በቃ ነዛ ዓመት እዚኣ ብምንታይ ክኣቱ ክብሎ ከለኹ እዛ መዝሙር ሂቡኒ ጎይታ። በቃ ካብ ዘመን ዘመን ካብ ዓመት ዓመት እንዳሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። እንታይ ኣሎ ላዕለ? ተመስገን፣ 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 የሱስ ተመስገን፣ ተመስገን፣ በለው። ተመስገን፣ ተመስገን፣ የሱስ ተመስገን። ተባረኽ፣ እወ። ተባረኽ። ግባ። ተባረኽ። ኣትወ ኣለኹ በሉ። ተባረኽ፣ የሱስ ተባረኽ። ይኣትወ ኣለኹ እቲ በረኸት እግዚኣብሔር። ሃሌሉያ። ተመስገን። ተመስገን። ተመስገን፣ የሱስ ተመስገን። ንእስራኤል እግዚኣብሔር ከምኡ ኢልዎ፣ ብጸላእቲ ምስ ተኸበበ ከመይ ገይረ ክወጽእ ምስ በለስ፣ እቶም መዘምራት ቅድሚታ ስርዓዮም እሞ እንታይ ጀምር? ምስጋና ጀምር። እንታይ በል ኢሎ? ምሕረቱ ንዘላለም ይነብር እሞ ንእግዚኣብሔር እንታይ ግበርዎ? ምሕረት ዘይኮና ናብ ዝብጽሕና፣ ምሕረት ዘይኮነን ክንደይ በረኻን ገለን ኣሳጊሩና፣ ምሕረት ዘይኮነን ክሳብ እዛ ሰዓት ክነተንፍስ እምበር መን ብግብሩ ደው ክብል ይኽእል? ምኽንያት ኣሎኒ ዘመስግነካ፣ ካብ ንስነተይ ዝጅምር ምክንኻንካ፣ ክሳብ ዝዛዘም ናይ ምድሪ ጉዕዞይ፣ ኣብ ሰማይ ድማ ኩሉ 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 ኣብ ዘለዎ ክኸይድ፣ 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 ገና ክኸይድ፣ ክኣቱ ክኸይድ ብምስጋና፣ ክኣቱ ብምስጋና። እሰይ፣ ሃሌሉያ! እሰይ፣ ኢየሱስ ክርስቶስ። እስኪ ጭብጨባ። ጠበቅ፣ ጠበቅ፣ ጠበቅ። ሃሌሉያ! እልልታ እስኪ፣ እልልታ፣ ጭብጨባ። መንፈስ ቅዱስ ስምካ ይባረኽ። ሃሌሉያ! ካብ ዘመን ዘመን፣ ካብ ዓመት ዓመት እናሰጋገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን፣ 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 ኢየሱስ። ኣረ ኢየሱስ ጎይታ እዩ። ተመስገን፣ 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 ኢየሱስ። ተባረክ፣ ተባረክ። ኢየሱስ ተባረኽ። ልዑል ኢኻ፣ ልዑል ኢኻ፣ ልዑል፣ ሄይ፣ ሄይ፣ ልዑል ኢኻ ኢየሱስ ልዑል። ሓያል ኢኻ፣ ሓያል ኢኻ፣ ሓያል፣ ሓያል ኢኻ ኢየሱስ ሓያል። ስም ኣምላኽና ብሩኽ ይኹን። ዘሐጉስ ግዜ። ከምዚ ኢልና እንዳመስገና ተንወድኦ ከመይ ባህ ምበለኒ። እንኳዕ ደሓን መጻእኩም። ኮፍ ክንብል ኢና። እግዚኣብሔር ኣምላኽ ይባርኽኩም። ሓውና ኣሌ፣ እግዚኣብሔር ኣምላኽ ይባርኽካ ዶ ክንብሎ? ኣብ ድመጾ ቦታ ኩሉ ሳዕ ኣብ ማእከልና ንእግዚኣብሔር ምሳና ኮይኑ ከመስግን ከሎ ከመይ ደሐጉስ መስለኩም? ተፈቲሑ ስለ ዘምልኽ። እግዚኣብሔር ኣምላኽ ይባርኽካ። እግዚኣብሔር ኣምላኽ ይባርኽካ። ባሪኽካና ኢኻ እሞ ንበረኸት ኩን። መመሊሱ ነዚ ጸጋ ይብዝሓልካ። ሕጉሳት ኢና። ንነዊሕ ግዜ ደረኣናዮም ኣሕዋት ድማ ኣለዉ ቅድመይ። ሞገስ ሓውና እንኳዕ ደሓን መጻእካ። ኣሮን እንኳዕ ደሓን መጻእካ። ልኡላ እውን መጺኣ ኣላ ኣብዚ። ልኡላ እንኳዕ ደሓን መጻእኪ። ምናልባት ደይትፈልጥዋ ተኾንኩም፣ ነዊሕ ግዜ ኣብዚ ዝነበረት፣ ነዚ ቤተ ክርስቲያን ካብቶም ድመስረታ ኣሕዋት ዓቢ ዋጋ ዝኸፈለት እያ። ኦልሞስት 20 የርስ ኣቢሉ ነዚ ቤተ ክርስቲያን ደው ክንብል፣ ክንተኣኻኸብ፣ ክንጥርነፍ ዝገበረትና ካብተን ብዙሓት ሓንቲ እሳ እያ እሞኒ። እግዚኣብሔር ኣምላኽ ይባርኽኪ፣ ንፈትወኪ ኢና። ኣብ ዝኸድክዮ ቦታ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ ይብዝሓልኪ። ኩሉ ሳዕ ኣብ ልብና ኣለኺ። ቀሊል ኣይኮነን ዝኸፈለት ዋጋ እሞኒ፣ ከይመስግንክዋ ክሓልፍ ኣይደለኹን። ሓደ ክልተ መተንባሃት ኣለዋኒ ንዓን ክዛረብ እሞኒ፣ ናብ ዕሽርን መባእን ክንከይድ ኢና። ድሕሪኡ ናይ ህፃውንቲ ኣለና። እታ ናይ መጀመርያ መተንባህታ ከም ሎም ሓድሽ ዓመት ንኣትወላ ግዜ እያ። ኔክስት ዊክ እወ ዶ? ሰንበት ፕሮግራም ኣይህልወናን እዩ። እታ ፕሮግራምና መዓስ ኢና ንገብራ? ቀዳም ምሸት። ሰዓት ክንደይ? 8:30። መዘከርታ እያ እምበሪ ሓድሽ ኣይኮነን። 8:30 ኩላህና ንሎሚ ህያባት ከነምጽኦ ድሓሰብና ከይኮነስ፣ ኩሉ ሳዕ ከምቲ ንገብሮ፣ ኒው ይር ክኣቱ ከሎ፣ ኣብቲ ኢቭ ህያባትና ሒዝና ክንመጽእ ኢና። እዚ ህያብ፣ እታ ድዓበየ ህያብ ኣክቹዋሊ ረኺብናዮ እንዲና ብጎይታ፣ ባዕሉ ንርእሱ እዩ ወፊልና ደሎ። ግን ንዑ ነዘክረሉ። እቲ እሱ ድባረኸና በረኸት ድማ ነንሕድሕድና በረኸት ክንቀባበለሉ ሓደ መገዲ ስለ ድኾነ፣ ኩላህና ንእሽቶ ይኹን ዓቢ ህያባት ሒዝና ክንመጽእ፣ ዋላ ንደቅና ነተባብዓዮም። እሞኒ ኩሉ ሰብ ሓሓደ ህያብ ሒዙ ክመጽእ ከዘክረኩም እደሊ። እታ ካልኣይቲ፣ ድሕሪ ፕሮግራም ሓንቲ መደብ ኣለሃና፣ ናይ ህፃን ልደት ኣሎ። እሞ ከይትኸዱና ብሓንሳብ ኮንኩም እንኳዕ ኣብፀሓካ ክንብሎ ነዚ ህፃን ኢሎም ኣለዉ። እሞኒ በዓል መን ከም ትኾኑ ይነግረኩምንን፣ ግን ምስ ተወድአ ኩላህናስ ናብቲ ተዳልዩ ደሎ በረከት ክንከይድ ኢና ማለት እዩ። ተኻፈልቲ ክንከውን ኢና። እግዚኣብሔር ኣምላኽ ተባረኸ ይኹን። ቅድሚ ናይ ህፃውንቲ ነጆ ድፅውዖም መባእን ዕሽርን፣ ሓውና መፂኡ ከፅልየልና እዩ። ነጆ ዶ ክትመፅእ እያ? እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ስለዚ መዓልቲ እዚ ተመስገን። ብሰላም ብጥዕና ናብ ቤትካ ነዚ መዓልቲ ከነብዕል እውን ስለ ዝረዳእኻና ክብሪ ኩሉ ንዓኻ ይኹን። እግዚኣብሔር ኣምላኽና፣ ባዕልኻ ዝሃብካና፣ ካብቲ ንስኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ፣ እግዚኣብሔር ኣቦ ክትባርኾ ንጽሊ ኣለና። ስለቲ ኩሉ ነገር ተመስገን። ተረፈ መደባትና ንስኻ ሕለፎ። ዝወድኻ ብኢየሱስ ስም ኣሜን። ካብ ስቕ ንብል እቶም ህፃውንቲ እንዳመፅኦም፣ እቶም ቆልዑ እንዳመፅኦም ዘለዎም ኣብ ታሕቲ ኮይኖም እዮም ዘይረኸብኩም። እዛ ናይ መወዳእታ መዝሙር ባሪኻ ሃኒኣ ደላ። እዚኣ ሒዝና ሲ ስጋዕ ድመፅእ ደሎ ዓመት መሳገሪት ክትኮነና። ኣብ ልብና ዝተርፍ መዝሙር ስለ ዝኾነ። ዓመት ዓመት እንዳሰጋገርካ ብብዙ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ፣ ተመስገን፣ ተመስገን፣ ተመስገን ኢየሱስ። ሃሌሉያ። መንፈስ ቅዱስ ተባረኽ፣ ተባረኽ፣ ተባረኽ ኢየሱስ ተባረኽ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብሉጽ ፍቕርኻ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ ገዛኢ ኮይነ። ተመስገን፣ ተመስገን፣ ተመስገን ኢየሱስ ተመስገን። ተባረኽ፣ ተባረኽ፣ ተባረኽ ኢየሱስ ተባረኽ። ምኽንያት ኣሎኒ ዘመስግነካ፣ ካብ ንእስነተይ ጀሚሩ ምክንኻንካ፣ ክሳብ ዝዛዘም ናይ ምድሪ ጉዕዞይ፣ ከም ቃል ተስፋኻ ኣሎኻ ምሳይ። ተመስገን፣ ተመስገን፣ ተመስገን ኢየሱስ ተመስገን። ተባረኽ፣ ተባረኽ፣ ተባረኽ ኢየሱስ ተባረኽ። ልዑል ኢኻ ልዑል፣ ልዑል ኢኻ ኢየሱስ ልዑል። ብምስጋና ዝተፈራኻ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራኻ ዓቢ ኣምላኽ፣ ስልጡን ኣምላኽ። ዓስከር። ኣቤት ጎይታይ። ሕጂ ኩሉ ሰብ ተሓጒሱ ኣሎ፣ ወላ ኣነ ተሓጒሰ ኣለኹ። ስለዚ ንኩዊን ቫሽቲ ንጸውዓላ መልክዓ ከተርኢ። እሺ ጎይታይ። ኦ ንግስቲ፣ ንጉስ መልክዕኺ ንኸተርኢ ይጽውዓኪ ኣሎ። ኣይመጽእን እየ። እሺ። ኦ ንጉስ፣ ኣይመጽእን እየ ኢላትኩም። እንታይ? ኣይመጽእን እየ ኢላ? እንታይ ይገበር ሕጂ? ኦ ንጉስ፣ እዚ ንግስቲ ዝገበረቶ ንኻልኦት ኣንስቲ መታን ኣርኣያ ንኸይኸውን ካብዚ ንግስነት እንዶ ትተኣለ። ድንቂ ይኹን። እሺ ጎይታይ። እዚ ሞርደካይ ክልተ ዋርድያ ከቀትለኩ ደልዩ ኣሎ ነጊሩኒ። ዓስከር። ክቐትሉኒ ደልዮም? እዚኦም ክቀተሉ ኣለዎም። ኦ ንጉስ፣ ንስኻ ኣብዚ ንግስነት ዝለዓለ ከም ዝኾንካ ኩልና ንፈልጥ ኢና። ንዓኻ ንዘይግዝኡ፣ ንዘይሰግዶ ጎይታ ንኽቕተሉ ፍቓድ ባ ሃበና። ይኹን። እሺ ጎይታ። እሺ ጎይታ። ጽቡቕ። ኦ ንጉስ፣ ኣብዚ ግዝኣትካ ንዓኻ ዘይሰግዱ ኣይሁዳውያን ኣለዉ እሞ፣ ንዕኦም ንኽቕተሉ ፍቓድ ምሃበኒ፣ ንዕኦም ንኽቐትሎም። እንደ ከምዚ ሓቂ እንተኾይኑ ይቀተሉ። እሺ ጎይታይ። ኣኔለይ። ንንጉስ ዘይሰገደ ዘበለ ንኽቕተል ተፈቒዱ ኣሎ። ንንጉስ ዘይሰገደ ዘበለ ኣይሁድ ንኽቕተሉ ተፈቒዶም ኣለዉ። ዳኒ፣ እንታይ ኮይኑ ሞርደካይ ሓዚኑ ኣሎ? ከምኡ በልዎ። ናተይ ህዝበይ ክቀተሎም እዮም ተመዲቡ ኣሎ። ገለ ነገር ግበሪ። እሞ ኣነ ጾምን ጸሎት ንሰለስተ መዓልቲ ክገብር እየ። ንኩሉ ሱሳን ወላ በልዮ ብሎ። ሕራይ። ወይ ኣምላኽ ህዝብኻ ረኣዮ፣ ወይ ኣምላኽ ህዝብኻ ረኣዮ፣ ወይ ኣምላኽ ህዝብኻ ረኣዮ። ንግስቲ፣ እንታይ እዩ ድሌትኪ? ወላ ፍርቂ መንግስተይ ክህበኪ እኮ ክእል እየ። ምስ ሃማን ንስኻ ምሳሕ ክዕድመካ ደልየ ኣለኹ። ይኹን። ሕጂ ኸ እንታይ ድሌትኪ? ካልኣይ ግዜ ጽባሕ ምስ ሃማን ንስኻ ምሳሕ ክዕድመካ ደልየ። ኦኬ፣ ይኹን። ከመይ ውዒልኪ? ጽቡቕ። ደሓን ዶ? እምቧእ። እዚ ንጉስ ኣስቴር እምበር ምሳሕ ዓዲማትኒ። ጽቡቕ። እወ፣ ግን ሓደ ኣሎ ኣይሁዳውስ ምስጋድ ኣብዩኒ። ሕጂ ንንጉስ ከይደ ቅተለለይ ክብሎ ኣሎ እምበር የሕሪቕኒ እዩ ዘሎ። Wait. I would doubt. ይኹን ንጎይታ። ደሓነይ፣ ከርእየ ከመይ ገይሩ ዝቐትለኒ። እምቧ። ኣነ ምስዚ ኩሉ ስልጣነይ ከለኹ። ዓስከር። ንሃማን እስከ ጸውዓለይ። ኣቤት ጎይታይ። ንጉስ ከኽብሮ ዝደልየስ እንታይ ይግበረሉ? እምቧ። ንጉስ ከኽብሮ ዝደለየ ደኣ እሞኒ ናይ ንጉስ ካባ ተኸዲኑ ኣብ ናይ ፈረስ ናይ ንጉስ ተሰቒሉ ዓዲ ዓዲ እንዳኸደ ንጉስ ከኽብሮ ዝደለየ ከምዚ ይግበረሉ እናበለ ይዘውር። ጽቡቕ፣ ከምኡ ግበረሉ በል ንማርዶካይ። እሺ ጎይታይ። እምቧ፣ ንዓይ ዝሓሰብክዎስ። ንጉስ ከኽብሮ ዝደለየ ከምዚ ይግበረሉ። ንጉስ ከኽብሮ ዝደለየ ከምዚ ይግበረሉ። ሕጂ እንታይ ድሌትኪ? ሓደ ርጉም ንዓይ ንህዝበይ ክቐትሎ ደልዩ ኣሎ። መን እዩ ከምዚ ዝገብር? እዚ ርጉም ሃማን። እዚ መን እዩ ከምዚ ገይሩ? ይቕረ ግበረለይ በጃኺ። ይቕረ ሕጂ ኣነ ሰበይተይ ዓስከር። ሕጂ ኸ እንታይ ድሌትኪ? ንሃገረይ ንህዝበይ to free them. ይኹን። ኣምላኽ ይመስገን፣ ብጣዕሚ ደስ ዝብል። እግዚኣብሄር ከምዚ ክገብር ከሎ ከመይ ደስ ብለካ። ስለዚ ምስኣ ትኸይድ ሓንቲ መልእኽቲ ኣላትና። ወይ ዝገርም ኣይሁድነት፣ ዝገብረካ ፍሉይ ካብ ኩሉ ዓሌት፣ ዝመላልሰካ ብተኣማንነት። ሕጅስ ረኺበዮ ነዚ መሰል ውልድነት፣ ኮይነ ፍልይቲ ካብ ኩሉ ዓሌት። ብኸመይ ደኣ እዩ ኮይኑለይ እዚ ተኣምራት፣ በቲ ኣብ ቤትልሄም ዝተወልደ ብስራት፣ ኣብ መብልዒ ማል ኣብ ጥቓ ጓሶት ዝተሰግደሉ፣ ብሰብ ጥበብ ዝበሃሉ ፈላጣት፣ ዝዓበየ ኣብ ገሊላ ኣብ ናዝሬት፣ እወ ዓብዩ ኣብ ናይ ዮሴፍ ማርያም ቤት፣ እናተረኽበ ኣብ ናይ ኣቦኡ ቤት፣ ፈጺሙ መልእኽቱ ብትሕትና ለውሃት፣ ንኣምላኽነቱ ገዲፉ ስለይ ዝሓለፎ ብኽያት፣ ኣብቲ መስቀል እወ ብዙሕ ስቅያት፣ ኣብ የማን ኣቦ ከቢሩ ዘሎ ኣብ ሰማያት፣ ክምለስ እዩ ብዓቢ ክብረት። እዚዩ ተስፋና ኣጆና የሕዋት ክርስትያናት። ኣታ የሱስ ዘየንገስካ ኣብ ልብኻ ኣምልጥ ንዓ ዕዱም ኢኻ። መድሓኒ ዓለም ይጽበየካ ኣሎ ኣብ ማዕጾኻ። Let's share it. ስለዚ ኣምላኽ እዚ ኩሉ ገይርልና ንከተማ ሱሳን ኣዝዩ ሓጎስ ከም ዝኾነ ኢና ንፈልጥ። ስለዚ ሓቢርና ንኣምላኽ ክነምልኾ ኢና። ኣምላኽ ይመስገን። የሱስ ኣብ ናዝሬት ዓብዩ። Jesus is born in Bethlehem. የሱስ ኣብ መንበልማል ተወሊዱ። As for me and my house, we will serve the Lord. Jesus is good. የሱስ ወሪዱ። ንበረኸት ኩኑ። ብሩኻት ኢኹም እሞኒ ሕጂ ውፁ። እግዚኣብሔር ኣምላኽ ይባረኽኩም። ሓብትና ሰላም ድማ ቀሊል ነገር ኣይኮነትን ትገብር ዘላ። ንዓ እውን እግዚኣብሔር ኣምላኽ ይባርካ። ወዶ እግዚኣብሔር ኣምላኽ ይባርካ። ዓብዪ ጾር እዩ። ክንሪኦ ከለና እዚ ተዋስኦ ክመስለና ክእል ይኸውን እዩ፣ ግን እዞም ቆልዑ እዮም ዓብዮም ነዚ ናህና ዘለናዮ ቦታ ድሕዙ። ኣቦታትና ከመይ ገይሮም ኣብዚ ቦታ ከም ደብፅሑና ምናልባት ኣይንዝክሮ ንኸውን፣ ኣይንፈልጦ ንኸውን። ቀሊል ታሪክ ኣይኮነን ሓሊፎሞ ዘለዉ። እሳቶም በርቲዖም ናብ ደቆም ናብ ደቂ ደቆም ተደይሕሊፎሞ ሲ ኣባና እውን ኣይምበፅሐን። ንሕና ድማ ከነተባብዖም፣ ክንሕግዞም፣ ክንድግፎም ይግባኣና እሞኒ ነዚ ጀሚራቶ ዘላሲ እግዚኣብሔር ኣምላኽ ብጸግኡ ከብዝሓላ፣ ሓይሊ ክህባ ክንጽልየላ። እግዚኣብሔር ኣምላኽ ዝተመስገነ ይኹን። ተባረኽ፣ ተባረኽ። ሓንቲ ቃል ከንብበልኩም። ኣብ ዘዳግም ከምዚ ድብል ቃል ኣሎ። ሕድሪ እዩ። ሓንትስ እቲ ዓይንኻ ዝረኣዮ ነገር ከይትርስዖ፣ ብኹሉ መዓልትታትካ ህይወትካ ድማ ካብ ልብኻ ከይወፅእ፣ ንደቅኻን ደቂ ደቅኻን ደኣ ከተፍልጦም ንርእስኻ ተጠንቀቕ፣ ነፍስኻ ሓሉ። ቀሊል ቃል ኣይኮነን። ነዚ ሕድሪ ሒዛ እያ ሰላም ሓብትና ነዚ ተዋስኦ ትገብር ዘላ። ነቶም ቆልዑ ሕጂ ተዋስኦ ክመስሎም ይኽእል እዩ፣ ግን ኣብ ልቦም ገለ ነገር እንዳተኸለት እያ ትኸይድ ዘላ። ቃል ኣምላኽ ኣብ ልቦም ክሓድር ምእንታን እሞኒ እግዚኣብሔር ኣምላኽ ይባረካ። መዓልቲ መዓልቲ ጸጉ የብዝሓላ። ኣምላኽና ዝተመስገነ ይኹን። ናብ ቃል ክንከይድ ኢና። ኢየሱስ ጎይታ እዩ። ከምቲ ድጀመርናዮ ብኣምልኾ ጥራሕ ተንውድእ ከመይ ባህ ምበለኒ። ምክንያቱም መንፈስ ቅዱስ ኣብ ልብና ሓደ ነገር ያቐሚጡ ደሎ፣ ብስራት ጎይታ ተወሊዱ። ነዚ ዝተወለደሉ መዓልቲ እንዳዘከርና ጥራሕ ከምዞም ንደቅና ንብዕለሉ በርዝደይ ከምኡ ገና ንሓንቲ መዓልቲ ድሓስቦ ደይኮነሲ ኣብ መዓልቲ መዓልቲ ጎይታ ንዓና ክብል ተወሊዱ። ነዚ እንዳዘከርና ነዚ ብስራት ንሕና ድረኸብናዮ ንኻልኦት ከነመሓልፍ ብምስጋና ክንኣቱ። እግዚኣብሔር ኣምላኽ ዝተመስገነ ይኹን። ኣብ መጽሓፍ ቅዱስ ዘፍጥረት ክጅምር ከሎ ከምዚ ኢሉ እዩ ድጅምር። ኣብ ፍቕዲ 1 እግዚኣብሔር ሰማይን ምድርን ፈጠረ ኢሉ እዩ ድጅምር። እግዚኣብሔር ክዛረብ ከሎ ኣይኮነን ንሰምዖ ኣብዚ፣ ግን ብቓሉ እዩ ፈጢርዎ ሰማይን ምድርን። ኣብ ፍቕዲ 3 ግን ብርሃን ይኹን በለ ዝብል ቃል ኣሎ። ኩሉ ሳዕ ልበይ ደሐጉሰኒ። ካብዚ ብርሃን ዝተላዕለ ኢና ነቲ ጸልማት ገፊፉስ ነንሕድሕድና እውን ክንረኣይ ዝገብረና ብርሃን እዩ። እቲ ብርሃን ኣምላኽ ኣቐዲሙ እዩ መጺኡ። እሱ ድማ ምስ እግዚኣብሔር ኣቦ ኮይኑ ዝሰርሕ ዝነበረ ኢየሱስ ክርስቶስ እዩ። ብርሃን ይኹን በለ ይብል እሞ ብርሃን ኮነ ድማ ይብለና። ነቲ ብርሃን ካብ ጸልማት ፈለዮ። ነቲ ብርሃን መዓልቲ ኢልዎ፣ ነቲ ጸልማት ድማ ለይቲ ኢልዎ። ነዚ ይኮነን ክብል ሓሲበ ዘለኹ። እግዚኣብሔር ሲ ይዛረብ እዩ። እግዚኣብሔር ከምዚ ኣነ ምሳኻትኩም ድዘራረቦ ዘለኹ ቋንቋ ኣለዎ። በቲ እሱ ድዛረቦ ቋንቋ እንታይ ዓይነት ቋንቋ ኢልናስ ክንሓትት ኣይግብኣናን እዩ። ኣይንፈልጦንን ኢና። ክንፈልጦን ዝግብኣና ኣይኮነን። ግን እግዚኣብሔር ይዛረብ እዩ። ቋንቋ ኣለዎ። እሞኒ መጀመርያ ኣብ መጽሓፍ ቅዱስ ንረኽባ እግዚኣብሔር ከምዚ በለ ዝብላ ቃል ብርሃን ይኹን በለ እያ ትብል። ስም ኣምላኽና ዝተባረኸ ይኹን። ብርሃን ድማ ኮይኑልና። እዚ ብርሃን ኢና ኢየሱስ ክርስቶስ ተወሊዱ ኢልና ንዛረበሉ ዘለና ብርሃን ኣብ ህይወትና ክበርህ ንደሊ ዘለና። ቋንቋ ውህበት ኣምላኽ እዩ። ንእግዚኣብሔር ብድለናዮ ቋንቋ ክንዘራረብ እግዚኣብሔር ዝሃበና ቋንቋ ኣለና። ብትግርኛ ይኹን፣ ብእንግሊዝኛ ይኹን፣ ብኣምሓርኛ ይኹን፣ በቲ እሱ ዝሃበና ቋንቋ ንእግዚኣብሔር ከነመስግነሉ፣ ከምዚ ሕጂ ክንገብሮ ዝጸናሕና ማለት እዩ። ነንሕድሕድና ንዘራረበሉ ቋንቋ ድማ ኣለና። ቋንቋ ሩባ የሳግር እባ ድበሃል? ወዶ? ቋንቋ ሩባ የሳግር ይበሃል። እንታይ ኢኻ ትዛረብ ዘለኻ ከይኮነስ እቲ ደገድስ ነገር፣ እቲ ትረዳድኦ ሰብ ከሳግረካ፣ ናበይ ከም ዝመርሓካ ኣገዳሲ እዩ። ወይ ከጽድፈካ ወይ ከሳግረካ ክእል እዩ። ግን ንመን ኢኻ ትሰምዕ ዘለኻ እዩ። እሞ እግዚኣብሔር ኣምላኽ ቋንቋ ሂብና እዩ። ንኣዳም እውን ከዛርቦ ከሎ መጀመርያ ኣብ ምዕራፍ 2 ኢና ንሪኦ። ኩሉ ነገር ፈጢሩ ምስ ወድአስ ኣብ ገነት ማእከል ኮፍ ኣቢልዎ ንኣዳም እንታይ ኢልዎ? "ዝደለኻዮ ፍረኦም ብላዕ" ኢልዎ። ካብ ኩልኦም እንተርፎ ካብዛ ሓንቲ ሞትን ህይወትን ተፍልጥ ኦም ቃል ኪዳን ኮይና ማለት እዩ፣ ኣብ መንጎ ቃል ኣምላኽን ኣብ መንጎ ኣዳምን። ካብዚኣ ምስ ትበልዕ ግን ክትመውት ኢኻ ኢልዎ። ብምንታይ ቋንቋ ተዛሪብዎ? ኣዳምን እግዚኣብሔርን ይፈልጡ። ቃል ኪዳን ኣይብላዕን እዩ። ኣዳም ነዚ ቃል ኪዳን ቆርጢምዎ፣ በሊዕዎ። ሞት ድማ ብሰንኪ ደይ ምእዛዙ ናብዚ ዓለም እዚ መጺኡ። ሎሚ ነብዕሎ ዘለና በዓል ግን ነዚ ሞት ስዒሩ ህይወት ዝህበና፣ ነቲ ቃል ኪዳን ዝሕድስ ዝኾነ ጎይታ ኢየሱስ ክርስቶስ ዝተወለደሉ መዓልቲ እንዝክረሉ ስለ ዝኾነ እዩ። ንዑ ክንዝክር ጥራሕ ደይኮነስ ኣብ ህይወትና ክንዲ ምንታይ ዋጋ ከም ዝኸፈለ። ክርስቶስ ኣምላኽ እዩ። ኢየሱስ ክርስቶስ ኣምላኽ እዩ። ግን ኣምላኽነቱ ሓዲጉ ሰብ ኮይኑ ካብ ድንግል ማርያም ተወሊዱ ኣብ መስቀል ዋጋ ከፊሉ ደሙ ኣፍሲሱ ንዓይ ንዓኻትኩምን ተበጂና። ድሕሪ እቲ ልደት እተኸፍለ ዋጋ ክንዝክረሉ፣ ነቲ ብስራት ጥራሕ ርኢና ሰሚዕና ንሳገሮ ደይኮነስ ክንዲ ምንታይ ዋጋ ተኸፊልልና ከም ዝኾነ ብህይወት ክንነብር ዝገበረና ኢየሱስ ክርስቶስ ስሙ ብሩኽ ይኹን እንዳበልና ዝተረፈ ግዜና ዝተረፈ ዕድመና ንእግዚኣብሔር እንዳምለኽና ክንከይድ ምስኡ እንዳሓሰብና ክንከይድ ሓስብ ኣለኹ፣ ደሊ ኣለኹ። ቀሊል ዋጋ ኣይተኸፍለለይን። ቀሊል ዋጋ ኣይተኸፍለልኩምን። ብዘመናት ዝንገር ዝነበረ ትንቢት ዝተፈጸመሉ ግዜ ስለ ዝኾነ ንዑ ጥራሕ ኣብዒልና ንሓልፈሉ ግዜ ኣይኮነን። ብዙሓት የብዕልዎ ኣለዉ፣ ልደት እንዳበሉ፣ ክሪስማስ እንዳበሉ፣ ድላዮም ሽም ይሃብዎ፣ ግን ኢየሱስ ክርስቶስ ተወሊዱ እዩ። ኢየሱስ ክርስቶስ ተወሊዱ። ከምቲ ዓንቶይ ከዘምረና ዝጸንሕ ሓውና ኣለ፣ ሎሚ ኣይኮነን ተወሊዱ፣ ቅድሚ 2000 ዓመት እዩ ተወሊዱ። ዕላማ ነርዎ፣ ክፍጽሞ ዝግባእ ዕላማ። እግዚኣብሔር ኣምላኽና ዝተባረኸ ይኹን። እሞ የሱስ ክርስቶስ ነዚ ቃል ክሐድስ ኢሉ ተወሊዱ። ብሞቱ ንዓይ ንዓኹምን ብደሙ ዓዲገና፣ ተበጂና፣ መይቱ ድማ ኣይተረፈን፣ ተንሲኡ ንዘለኣለም ብህይወት ኣብ የማን ኣቦ ኮፍ ኢሉ ድማ ስለና ሕጂ እውን ይማልድ ኣሎ። ንዑ ናባይ እንዳበለ ይዕድመና ኣሎ። እንኳዕ ተወልደ ኢየሱስ ወዶ፣ እንኳዕ ተወልደ። እሱ ስለ ተወለደ ኢና ንሕና ህይወት ረኺብና፣ ነቲ ዘለኣለማዊ ዝኾነ ተስፋ ሒዝና ንእግዚኣብሔር ነምልኾ ዘለና። የስ፣ እንኳዕ ተወልደ። እሞ ሎሚ እዚ ብስራት እንዳዘከርና ነቲ ቃሉ ከነሐድስ፣ ነቲ እሱ ዝሃበና ትእዛዝ ክንቅበሎ፣ ንዑ ከነመስግኖ፣ የሱስ እንኳዕ ተወለድካ ኢልና እስከ ነመስግኖ፣ ክንባርኾ ይግብኣና እዩ ማለት እዩ። ጥዑም ብስራት ስለ ዝሰማዕና። ሜሪ ክሪስማስ፣ ሜሪ ክሪስማስ፣ ሃፒ በርዝደይ ጂሰስ። ምክንያቱም ቀሊል ብስራት ኣይኮነን። ዳዊት እንታይ ይብል ኣብ ሓደ ክፍሊ? "መልሓሰይ ጽድቅኻ፣ ኩሉ መዓልቲ ድማ ምስጋናኻ ክትነግር እያ" በል፣ ከውርያ። መዓስ ብል? ኩሉ መዓልቲ፣ ኩሉ ግዜ፣ ንጎ ይኹን ምሸት ቀትሪ፣ ትማል ኣመስጊነ ኢሉስ ኣይጸግብን እዩ። ጽባሑን ከመስግና እዩ፣ ሎምን ከመስግና እዩ። ምክንያቱም ጽድቂ ኣምላኽ እዩ ንዓና ክንጸድቕ ገረና። እቲ እሱ ዝኸፈሎ ዋጋ እዩ ንዓና ምስኡ ጸደቕቲ ክንከውን። ከምቲ ዓንቶይ ከዘምረና ከሎስ ውሉዱ ኢና ኮይንና፣ ይዕረኽቱ ኢና ኮይንና። ኣምላኽ ክነሱስ እቲ ንሕና ክንመቶ ዝግብኣና ሞት መይቱ ምስኡ መዘና ክንከውን፣ የሕዋቱ ክንበሃል፣ ውሉዱ ክንበሃል፣ ነዚ ተስፋ ዝሃበና ኢየሱስ ክርስቶስ ክምስገን ኣይዓብዮን እዩ፣ ወዶ ኣይበዝሖን እዩ። ኩሉ ሳዕ ከነመስግኖ ይግብኣና እዩ። እሞ ሙሉእ ዓለም በዛ ሰዓት እዚኣ ንኢየሱስ ክርስቶስ ልደት የብዕል ኣሎ። እቲ ዘገድስ ነገር ብምንታይ እዩ ዘብዕሎ ዘሎ? ከምዚ ንሕና ነመስግኖ ዘለና፣ ነምልኾ ዘለና፣ ንእግዚኣብሔር እንዳመስገነ ንየሱስ ክርስቶስ እንዳመስገነ እንዳምለኸ ድዩ ደብዕላ ደሎ? ወይስ ኩላህና ኣብ ገዛና ጌርናዮ ንኸውን ኢና? ኣብ ሙሉእ ከተማታት ንሪኦ ዘለና ህያባት እንዳተለዋወጥናስ ንክርስቶስ እንዳዘንጋዕና ዲና? ወይስ ከምቶም ንክርስቶስ ደይተቐበልዎ፣ ደይኣመንዎ፣ ነታ በዓል ስለ ዝኾነ ጥራሕ ከብዕሉ ኢሎም ኣብ ዳንኪራ፣ ኣብ መስተ፣ ኣብ ፓርቲ ደብዕልዎ ዘለዉ ኢና ነብዕሎ ዘለና? እዚ እቲ ደገድስ ነገር። ከምቲ ዳዊት ዝበሎ፣ ጽድቂ ክርስቶስ እንዳዘከርና ኩሉ ሳዕ መልሓስና ንየሱስ ከተመስግኖ ይግብኣና እዩ። እግዚኣብሔር ኣምላኽና ብሩኽ ይኹን። ንሕና ግን ነቲ ምንጪ ሓጎስና ዝኾነ ጎይታ ብምርካብና ብኡ ንሕጎስ ኣለና። ኢየሱስ ጎይታ እዩ። ሎሚ ብምስጋና፣ ብመዝሙር፣ ብኩሉ፣ ዋላ ብጸሎት ነዛ መዓልቲ እዚኣ እንዳዘከርና ኩሉ እቲ ትበሃል ኢልናዮ ኢና። ግን ምሳኹም ሓደ ቃል ክካፈል ደልየ ኣለኹ። ሎሚ ክንሪኦ ዝደለኹ ቃል ካብ ሉቃስ ምዕራፍ 2 ካብ ፍቕዲ 8 ክሳብ 14 ደላ ክፋል ጥራሕ ሒዘ ቁሩብ ግዜ ምሳኹም ክወስድ እየ። እግዚኣብሔር ኣምላኽ ዝተመስገነ ይኹን። ከንብቦ እየ። ካብ ፍቕዲ 8 ገር። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቖም ደው በለ። ክብሪ እግዚኣብሔር ኣብ ዙርያኦም በርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ። ንኹሉ ህዝቢ ዝኸውን ዓቢ ሓጎስ።" ናይ ሎሚ ኣርእስተይ እዚኣ እያ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዒ ማል ብዓለባ ተጠቕለለ ህፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸምቢሮም፣ "ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት" እናበሉ ንኣምላኽ ኣመስገኑ። ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ክንጽሊ። ክትከብር ዝግብኣካ እግዚኣብሔር ኣምላኽና፣ በዛ መዓልቲ እዚኣ ፍልይ ዝበለ ኣምልኾ ድማ ካባና ይብጻሕካ። እግዚኣብሔር ኣምላኽና ነመስግነካ ኣለና። ብስራት ኮይንልና ናብ ቤትካ ክንጽምበር፣ በቲ ንስኻ ድሃብካና ኣፍ ደገ ክንኣቱ ዕድል ረኺብና ኢና እሞኒ ነመስግነካ ኣለና። ነዚ ብስራት ድማ ንኹሉ ህዝቢ ድኸውን ዓቢ ክበጽሕ ምእንታን እግዚኣብሔር ኣምላኸይ፣ ከምቲ ብመንፈስካ ንዓና ዝተዛረብካና፣ እግዚኣብሔር ኣምላኸይ፣ እዚ መንፈስካ ድማ ኣብ ሙሉእ ህዝቢ ይብጻሕ። ወእግዚኣብሔር ኣምላኸይ፣ ክብሪ ንዓኻ ኣብ ላዕሊ ይኹን። ነዛ ሰላም ስኢና ዘላ ምድርና ድማ እግዚኣብሔር ኣምላኸይ፣ ካብቲ እስኻ ድኸፈልካዮ ዋጋ ዝተላዕለ፣ እግዚኣብሔር ኣምላኸይ፣ ካብቲ ንዓና ድመጸና ብስራት ዝተላዕለ ምድሪ ሰላም ክትረክብ መንፈስካ እግዚኣብሔር ኣምላኸይ ንኹሉ ህዝቢ ክበጽሕ እጽሊ ኣለኹ። እግዚኣብሔር ኣምላኸይ፣ በዚ ሰዓት እዚ ኣነ ደው ኢለ ክዛረብ ከለኹ ናተይ ከይኮነስ፣ እወ መንፈስካ እግዚኣብሔር ኣምላኸይ ብኣይ ክጠቀም፣ እስኻ ክትዛረብ እጽሊ ኣለኹ። ወእግዚኣብሔር ኣምላኸይ፣ የእዛናውን ሰሚዕና ከይንወጽእ ምእንታን ኣብ ልብና ድሓድር ቃል እግዚኣብሔር ኣቦየ ክትሓትሞ ንዓይን ንኣሕዋተይን ድማ ክትድግፍ እጽሊ ኣለኹ። ስለ ኩሉ ነገር እግዚኣብሔር ኣቦየ የመስግነካ ኣለኹ። ነዚ ግዜ እዚ ንዓኻ ኣሕሊፈ ኣለኹ ብኢየሱስ ክርስቶስ ስም፣ ኣሜን። እሞ እንታይ እዩ ድብል ዘሎ ናይ ሎሚ ቃል? ዓብዪ ብስራት እዩ ድብል። ዓብዪ ብስራት ንመን? ንዓይ ንዓኹምን ጥራሕ ኣይኮነን፣ ንኹሉ ህዝቢ፣ ንኹሉ ህዝቢ። እቲ ትንቢት ምናልባት ላሕ ዘበልዎ ደቂ እስራኤል ብዙሕ ግዜ ተነጊርዎም ነይሩ እዩ። መሲህ ከም ድመጽእ፣ ከም ዘድሕኖም። ክመጽእ ከሎ ግን ኣይተቐበልዎን። እሳቶም ኣይተቐበልዎን፣ ንሕና ተቐቢልናዮ፣ ብርሃን ኮይነልና፣ ሓጎስ ኮይነልና፣ ሞገስ ኮይነና። ነዚ ኢና ክንዝምር ዝነበርና። እሞ እዚ ንኹሉ ህዝቢ ድኸውን ዓቢ ሓጎስ እግዚኣብሔር ኣምላኽ ባዕሉ ሰብ ኮይኑ ንወዱ ንኢየሱስ ክርስቶስ ልኢኹ በዛ መዓልቲ እዚኣ ቅድሚ 2000 ዓመት ተወሊዱ። እታ መዓልቲ እቲኣ ምናልባት ሎሚ ከይትኸውን ትኽእል እያ። ብግምት ክኸውን ይኽእል እዩ ኣብዚ ንሕና ነብዕሎ ዘለና። እቲ ቁም ነገር ግን እሱ ኣይኮነን። ትንቢት፣ ኣሽሓት ትንቢት ተነጊሩ እዩ። እቲ ትንቢት ግን ተፈጺሙ እዩ። የሱስ ተወሊዱ ኣብ ህይወትና እውን ይሰርሕ ኣሎ። እሞ ልደት ጎይታና ኢየሱስ ዓውደ ዓመት ጥራሕ ኣይኮነን ኣብዒልና ንሓልፎ። ሓደ መዝሙር በዚ ቅንያት እዚ ዝሰማዕክዎ ናይ እንግሊዝኛ መዝሙር እዩ። ከምዚ ድብል ቃል ኣሎ፣ ነታ ሓንቲ ሓረግ ወሲደያ። "It is the most wonderful time of the year" ትብል። እዚ መዝሙር እዩ። ደርፊ ገሮም ክደርፍዎ ንኽእሉ እዮም። ግን ሓደ ቁም ነገር፣ ሓደ መልእኽቲ ኣለዎ። እታ ጎይታ ዝተወለደትላ መዓልቲ ፍልይ ዝበለት መዓልቲ እያ። ኣብ ሙሉእ ዓመት 365 ዓመታት ኣለዎ። ግን እቲ ጎይታ ዝተወለደላ መዓልቲ ክንዝክር ከለና ግን ካብ ኩለን መዓልትታት ፍልይ ዝበለት እያ። It's the most wonderful time of the year። ምናልባት ንነዊሕ ዓመታት ዝተነግረ ክኸውን ይኽእል እዩ፣ ዝተዘመረ ክኸውን ይኽእል እዩ። ብዙሓት ተረዲኦም ክኾኑ ይኽእሉ እዮም፣ ብዙሓት ድማ ከይተረድእዎ ስቕ ኢሎም ሓሊፎም ክኾኑ ይኽእሉ እዮም። ኣነ ንስኻትኩም ግን እዛ መዝሙር እዚኣ ንመን ከም ተዘመረት፣ ብምንታይ ምኽንያት ከም ተዘመረት ስለ ንፈልጥ፣ ዓብዪ መልእኽቲ ከም ዘለዋ ንፈልጥ ኢና። ንነዊሕ ዓመት ኣይተቐየረትን። እቲ ትንቢት ተነጊሩ። ንኣብነት ኣብ ዘበን ኢሳይያስ እንታይ ይብል ኣሎ? ድንግል ክትጠንስ፣ ወዲ ኸኣ ክውለድ እዩ፣ ወዲ ክትወልድ እያ፣ ስሙን ኣማኑኤል ክትሰምዮ እያ ትብል ቃል ኣሎ። እዚ ትንቢት ስለ ተፈጸመ እዩ the most wonderful time ኢሉ ምናልባት እዚ ጸሓፊ ዝጸሓፋ። እቲ ትንቢት ተፈጺሙ እዩ። የሱስ ተወሊዱ እዩ። ንዕላማ እዩ ተወሊዱ። እቲ ዕላማ ድማ ንዓለም መድሓኒ ክኸውን እዩ። ክብሪ ንኣምላኽ ይኹን። ጎይታ ተወሊዱ፣ ብርሃን ድማ ኮይኑና። ንሕና እውን ንኻልኦት ብርሃን ክንከውን ሕድሪ ኣለና። የሱስ ክርስቶስ ጎይታ እዩ። እሞ እዞም ጓሶት ብስራት ሒዙ ምስ መጸ እቲ መልኣኽ ፈሪሆም ይብለና። ነቲ መልኣኽ ጥራሕ ሪኦም ኣይኮኑን ፈሪሆም። ክብሪ ኣምላኽ ምስቲ መልኣኽ ነሩ። ብርሃን ኣብ ዙርያኦም ነሩ እዩ ዝብለና። እቲ ብርሃን ናይ ጸሓይ ብርሃን ወይ ናይ ወርሒ ብርሃን ኣይኮነን፣ ወይ ናይ ከዋኽብቲ። ክብሪ ኣምላኽ ምስቲ መልኣኽ ስለ ዝነበረ፣ ክብሪ ኣምላኽ የፍርህ እዩ፣ ኣሕዋተይ። ካብቲ ክብሪ ኣምላኽ ዝተላዕለ ፈሪሖም። እዚ መልኣኽ ግን ብስራት ሒዙ ስለ ድመጸ፣ ንዓቶም ኣይትፍርሑ ኢልዎም። ብስራት ሒዘልኩም መጽየ ዘለኹ። ኣብ ዓዲ ዳዊት መድሕን ዝኾነ፣ እሱን ክርስቶስ ጎይታ ተወሊዱ ኣሎ። Praise God። ባህ ዘብል ምስራት እዩ። ምልክት ክኾነኩም ድማ ብዓለባ ተጠቕሊሉ ኣብ መብልዕ ማል ክትረኽብዎ ኢኹም ኢልዎም። ግዜ ኣየጥፍኡን፣ እዞም ቆልዑ ናብኡ እዮም ከይዶም። ነቲ ብስራት ተግባራዊ ክኾኑ ብዓይኖም ክርእይዎ። የሱስ ክርስቶስ ጎይታ እዩ። ሕጂ እዞም ጓሶት ነቲ ዝረኣይዎ ንኻልኦት፣ ቀደም እንታይ እዮም ዝግበር ነሩ መስለኩም? ጓሳ ሓደ ነገር እንድሕር ሰሚዑ ዓዲ ኩሉ ሰሚዑ ማለት እዩ። ዳርጋ ኣዋጅ እዮም ድነግሩ ማለት እዩ። ነዚ እዩ ክብሪ ኣምላኽ ኣቐዲሙ ነዞም ጓሶት ተራእይዎም። ማስ ሚድያ ከምዚ የሎን። ጓሶት ግን ኣብ በረኻ ኮይኖም ነቲ ዝሰምዕዎ ብስራት ንብዙሓት ከም ደብጽሑስ እግዚኣብሔር ኣምላኽ ይፈልጥ ነሩ ማለት እዩ። መልኣኽ መጺኡ ምስ ነገሮም እዞም ጓሶት ስቕ ኣይበሉን። ከይዶም ሪኦም፣ ነቲ ዝረኣይዎ ድማ ተዛሪቦም። የሱስ ክርስቶስ ጎይታ እዩ። ምንጪ ሓጎስና ጎይታ እዩ። ካልእ ደሐጉስ ነገር ብዙሕ ክህልወና ይኽእል እዩ፣ ግን ኩሉ ድሕሪ ጎይታ እዩ። ምክንያቱም ከም ቋሕ ሰም ተብሎ፣ ሕጂ ርኢኻዮ ጽባሕ ዝጠፍእ ሓጎስ ክኸውን ይኽእል እዩ። ብጎይታ ተሓጎሱ። ከምዚ ድብል ቃል ኣምላኽ፣ ብጎይታ ተሓጎሱ። ደጊመ እብለኩም ኣለኹ፣ ኩሉ ሳዕ ብጎይታ ተሓጎሱ እዩ ትብለና ቃል ኣምላኽ። ምክንያቱም ካልእ ሓጎስ ኩሉ ዝጠፍእ እዩ። እዚ ንሕና ዝረኸብናዮ ናይ ብስራት ሓጎስ፣ ናይ ጎይታና ናይ የሱስ ክርስቶስ ልደት ሓጎስ ግን ንዘለኣለም ምሳና ድኸይድ እዩ። ንዘለኣለም ንሳና ድክሓልፍ ድሳገር እዩ። የሱስ ክርስቶስ ጎይታ እዩ። እሞ ኣብዚ ክፍሊ እዚ ሓደ ነገር ሒዝና ክንወፅእ ደሊ። ከምቲ ኣብ መፅሓፍ ቅዱስ ነንብቦ ካልእ ታሪካት ዛንታ ጥራሕ ኮይኑ ሰሚዕና ከይንሓልፍ፣ ኣብ ልብና ግን ሓደ ነገር መልእኽቲ ሒዙ ክንወፅእ፣ መልእኽቲ ኩላህናስ ሒዝና ክንወፅእ። እዚ ብስራት ንብዙሕ ህዝቢ ድኸይድ ብስራት ከም ድኾነስ ኣብ ልብና ክስቆረና። ከምቶም ጓሶት ድገበርዎ ሰሚዖም ስቕ ከም ደይበሉ፣ ንሕና እውን እቲ ድሰማዕናዮ ብስራት ንኻልኦት ክንሕልፍ እግዚኣብሔር ኣምላኽ ይደልየና ኣሎ። እሞ እንታይ ይብል? ንኹሉ ህዝቢ ዝኸውን ዓብዪ ሓጎስ፣ ንሱ ኸዓ መድሓኒ ክርስቶስ ጎይታ፣ መድሓኒ ክርስቶስ ጎይታ ኢልዎ። መድሓኒ ንዓለም ከድሕን ድመፀ፣ እቲ ድፅበይዎ ዝነበረ መሲህ ማለት እዩ። ክርስቶስ ማለት መሲህ ማለት እዩ፣ እቲ ቅቡእ ማለት እዩ። ብእግዚኣብሔር ኣብ ዝተቐብአ። ብዙሓት ናይ ሓሶት ክርስቶስ ኢና እንዳበሉ ድመፁ ሰባት ነሮም እዮም። ካብኣቶም ፍልይ ዘብሎ ግን እግዚኣብሔር ኣብ ንእግዚኣብሔር ወልድ ኣምላኻዊ ክብሩ ሓዲጉ ካብ ድንግል ማርያም ክውለድ ዝገበሩ ቅቡእ፣ ዝተኣዘዘ፣ ትእዛዙ ድማ ዝፈጸመ፣ ስጋዕ ሞት ዋጋ ዝኸፈለ፣ ንሞት ድማ ስዒሩ ህይወት ንዓይን ንዓኻትኩምን ዝሃበና የሱስ ክርስቶስ ሎሚ እውን ህያው እዩ። ሕጂ እውን ህያው እዩ። እግዚኣብሔር ኣምላኽ ይመስገን። ሰባት ክሕጎሱ ኢሎም ብዙሕ ዋጋ ከፍሉ እዮም። ዘይገብርዎ ነገር የብሎምን። ዘይሕሽሽዎ ገንዘብ፣ ዘይዋህልልዎ ጥሪት፣ ዘይከድዎ መገዲ የሎምን። ክሳብ ወርሒ ከይዶም ኣለዉ። ሕጂ እውን ሓሊፎም ንላዕሊ ከዱ ኣለዉ። ነቲ ዘሐጉሶም ነገር ግን ክረኽብዎ ስጋ ሕጂ ኣይረኸቡን፣ ክረኽቡን ድማ ኣይክእሉን እዮም። ምክንያቱም እግዚኣብሔር ኣምላኽና በቲ ንሳቶም ዝሓስብዎ ኣብ ሓንጎሎም ኣይኮነን ዝርከብ፣ ብእምነት ብጸጋ፣ ካልእ ነገር ኣይኮነን። ፋሕተርተር ኢልካ ትረኽቦ ኣይኮነን ናይ እግዚኣብሔር ሓጎስ፣ ናይ ጎይታና ኢየሱስ ክርስቶስ ዝኸፈሎ ሓጎስ ንዓና ዝሃበና። ኣነ ንስኻትኩምን ግን ካብዚ ሓራ ወፂእና ኢና። ካብ ሞት ሓራ ወፂእና። ነቲ ህይወቱ ኣብ መስቀል ኣሕሊፉ ደሙ ኣፍሲሱ ዝዓደገና፣ ኣብ ሳልስታይ መዓልቲ ድማ ንሞት ስዒሩ ህይወት ዝሃበና ኢየሱስ ክርስቶስ ብእምነት ጥራሕ ብጸጋ ስለ ተቐበልናዮ ምሳና ድሓልፍ፣ ምሳና ድኸይድ፣ ንዘለኣለም ድኸይድ ሓጎስ ተቐቢልና ኣለና። እግዚኣብሔር ኣምላኽ ይመስገን። ኣብ ዮሃንስ ከምዚ ዝብል ቃል ኣሎ። ጎይታ ኢየሱስ ክርስቶስ ነታ ሳምራዊት ዝተዛረባ። እቲ ኣስትየኒ ዝብለኪ ዘሎ መን ምዃኑ እንተትፈልጥስ፣ ንስኺ ግዳ ምለመንክዮ ነይርኪ። ንሱ ኸዓ ማይ ህይወት ምሃበኪ ነይሩ። መን ምዃኑ እንተትፈልጢ። ዓለም ነዚ ህያብ ኣይፈለጠቶን። ወዶ ነዚ ህያብ ሲ ኣይፈለጠቶን። እቶም ኣይሁድ ዝጽበይዎ ዝነበሩ መሲህ ንጉስ ኮይኑ ከም ድመጽእ ኣብ ቤተ መንግስቲ ዝውለድ ገሮም እዮም ቆጺሮሞ ነሮም። ኣብ ቤተ መንግስቲ ግን ኢየሱስ ክርስቶስ ኣይተወልደን። ኣብ ቤት ማል ተወሊዱ። ስለዚ ክቕበልዎ በቲ ንሳቶም ዝሓሰቦ መገዲ ስለ ደይመጸስ እዚ መሲህ ኢሎም ኣይተቐበልዎን። ነጺጎሞ። እግዚኣብሔር ኣምላኽ ግን ንጻዕዳ ይበለ፣ ንጸሊም ኣይበለ፣ ነዚ ዓሌት እዚ ይበለ፣ ነቲ ሓደ ዓሌት ኣይበለን። ንኩላህና፣ ንኩሉ ህዝቢ። ምክንያቱም ክርኢ ከሎሲ ዓለም ኩላስ ብሓጢኣት ተበላሽያ ነራ፣ ብሓጢኣት ጠፊኣ። ኩሎም ሓጢኦም ክብሪ ኣምላኽ ሲኢኖም እንዲ ድብለና ቃል ኣምላኽ። ሕጂ ንኩላህና ይመጽኡ። ነዚ እቲ ብስራት እውን ክዛረብ ከሎ እቲ መልኣኽ ንኩሉ ህዝቢ ድኸውን ዓብዪ ሓጎስ። ስለዚ ኢየሱስ ክርስቶስ ንኩላህና ይመጽኡ ነሩ። ኣቐዲሙ ግን ነቶም ቃል ዝኣተወሎም፣ ነቶም ኣይሁድ ኣብ ዓዶም ኣብ ቤትልሔም ተወሊዱ ኣይተቐበልዎን። ካብኣቶም ርሕቕ ኢሉ። ነቶም ዝተቐበልዎ ድማ ህይወት ኮይኑሎም። ኢየሱስ ክርስቶስ ጎይታ እዩ። እሞ ኣይሁድ ከምቲ ዝጽበይዎ ኣይረኸቡን፣ ኣይተቐበልዎን። ስጋ ሕጂ እውን ገና ክመጽእ ኢሎም ዝጽበዩ እውን ኣይሁድ ኣለዉ። እቲ መሲህ ገና ኣይመጸን ዝብሉ። ሄሮዶስ ድማ ትንቢት ተነጊሩ ከም ዝነበረ ፈልጥ እዩ። እቶም ካብ ርሑቕ ዝመጹ ገጸ በረከት ሒዞም ዝመጹ ሰባት ምስ ነገርዎ፣ ንግስና ይደቃጸጽ፣ ንጉስ እምበኣር ተወሊዱ ኢሉ ንክርስቶስ ክቐትል ብዙሕ ፈንጠርጠር ኢሉ እዩ። ኣሽሓት ህፃውንቲ ድማ ቀቲሉ እዩ። ኢየሱስ ግን ኣይሞተን፣ ህያው እዩ። ኢየሱስ ኣይሞተን። እግዚኣብሔር ኣምላኽ ክፍጸም ስለ ዝነበሮ፣ ከምቲ ዝነበረ ትንቢት ኣልግስ ኢሎሞ፣ ማርያምን ዮሴፍን ናብ ግብፂ ኸይዶም። ሄሮድስ ምስ ሞተ ድማ ተመሊሱ መጺኡ። ምክንያቱም ክርስቶስ ስርሑ ክፍጽም ስለ ዝነበሮ፣ ሓሳብ ኣምላኽ ክፍጸም ስለ ዝነበሮ። እሞ ናይ ሎሚ መልእኽተይ ነዚኣ እያ፣ ከትርረላ ደልየ ዘለኹ። መድሓኒ ኣብ ዓዲ ዳዊት ተወሊዱልኩም፣ ንኹሉ ህዝቢ ድኸውን ዓቢ ሓጎስ። እዚ ዓቢ ብስራት እዩ፣ ናይ ወንጌል ብስራት፣ ስጋብ ሕጂ ዝኸደ ብስራት፣ ብሕጂ እውን ድቕጽል። እግዚኣብሔር ኣምላኽ ድመደቦ መደብ ስጋዕ ድውዳእ። ጎይታ ተመሊሰ ክመጽእ ኢሉ ኣሎ። ስጋብ ክርስቶስ ድመጽእ ወይ ድማ ስጋዕ ንሕና ንኸይድ፣ ነዚ ብስራት ሕድሪ ኢና ተቐቢልና ዘለና። እሞ ብስራት ዝንገር እዩ። ከምቶም ጓሶት ዝነገርዎ፣ ዝሰምዕዎን ዝረኣይዎን ዝነገሩ፣ ነዚ ብስራት እዚ ዝሰምዐ ክነግር ኣይከብዶንን ማለት እዩ። ኢየሱስ መድሓኒ ከም ዝኾነ፣ ኢየሱስ ንዓይ ንዓኻን ከም ድመጸ፣ እግዚኣብሔር ከም ደፍቅረና፣ ሌላን ጉሌላን ከይገበረ ንኹላህና ፍቕሪ ከም ዝኾነ፣ እሞ እዚ ብስራት ናብ ዓለም ኩሉ ክበጽሕ ዘለዎ ብስራት እዩ። ናብ ሓደ ሰብ ጥራሕ ወይ ናብ ሓደ ዓሌት ጥራሕ ድኸይድ ብስራት ስለ ደይኮነ፣ ምንጪ ኩሉ ዓቢ ሓጎስ ዝኾነ ኢየሱስ ክርስቶስ ከም ዝኾነ፣ እቲ ክርስቶስ ዝኾነ፣ እቲ መሲህ ዝኾነ፣ ቅቡእ ዝኾነ ጎይታ ተወሊዱ ኢልና ደው ከነብል ደይኮነስ፣ ንዓይ ንዓኻትኩምን ዋጋ ክኸፍል ከም ተወልደ ክንነግር ይግባኣና። ምድሓን ብክርስቶስ ጥራሕ ከም ዝኾነ ክንነግር ይግባኣና። መላእኽቲ ኣብ ሰማይ ቅዱስ፣ ቅዱስ፣ ቅዱስ እንዳበሉ የምልኽዎ ኣለዉ። ንሕና እውን እቲ ግዜ በጺሑ፣ ክርስቶስ ተመሊሱ ስጋዕ ድወስደና፣ ኣብዚ ምድሪ ኮይና ንክርስቶስ ቅዱስ፣ ቅዱስ እንዳበልና ከነምልኾ። እቲ ምንጪ ሓጎስና ድኾነ ኢየሱስ ክርስቶስ ጥራይ ከም ዝኾነ እንዳኣመና፣ ካልእ ሓጎስ ተወሳኺ ናይ እግዚኣብሔር በረኸት እዩ እምበረ፣ ምንጪ ሓጎስና ክኸውን ከም ዘይክእል እንዳፈለጥና ንእግዚኣብሔር ነምልኾ፣ ነመስግኖ፣ ንእዘዞ ኣለና። ኢየሱስ ጎይታ እዩ። ከምቶም ጓሶት ነቲ ዝሰምዕዎን ዝነገርዎን ንሰባት ዝነገሩ፣ ብዛዕባ ጎይታ ዝረኣናዮ ክንምስክር፣ ምንጪ ሓጎስና ጎይታ ከም ዝኾነ ክንዛረብ። ስም ኣምላኽና ብሩኽ ይኹን። ክብሪ ንኣምላኽ ክንህብ ከለና ኣብ ህይወትና ንሪኦ ነገር ኣሎ። እቲ ቀዳማይ ሰላምና እዩ ድበዝሕ። ሰላምና እዩ ድበዝሕ። ናይ ብሓቂ ሰላም ካብ ክርስቶስ እዩ ዝርከብ። እቲ ናይ ብሓቂ ሰላም ካብ ሰባት ኣይንረኽቦን ኢና። ካብ ረብሓ ኣይንረኽቦን ኢና። ካብ ዓዲ ምልውዋጥ ምቕያር እውን ኣይንረኽቦን ኢና። ምንጪ ሰላምና ኢየሱስ ክርስቶስ እዩ። ብድሕሪኡ ሓጎስ እዩ። ሓጎስና እግዚኣብሔር ኣምላኽ ዝሃበና ኢየሱስ ክርስቶስ እዩ፣ ክብጀወና ዝተላእከ። ምንጪ ሓጎስና ኢየሱስ እዩ። እቲ ካልእ ዝስዕበና በረኸት እዩ። እግዚኣብሔር ክባረኽ ከሎ ድማ ኣባና ዝተርፍ በረኸት ኣይኮነን። ትርፊ ዘለዎ በረኸት እዩ ዝባረኸና። ነቲ ትርፊ ንሕና ክንዕቅቦ ከይኮነስ ንኻልኦትን በረኸት ክንከውን፣ ክንባርኾም። ነቲ ንሕና ዝሰማዕናዮ ብስራት ክንዛረብ ከለና እቲ በረኸት ኢና ነመሓልፍ ዘለና። እቲ ብዓይኒ ዝረአ በረኸት ኣይኮነን። መንፈሳዊ ዝኾነ በረኸት ኢና ንኻልኦት ሰባት ንዘርእ ዘለና። እዚ ኣብ ልብና ክሓድር እደሊ ኣለኹ። መንፈስ ቅዱስ ኣብ ውሽጠይ ደመላልሶ ዝነበረ እዚ ቅንያት እዚ ነዚ ቃል እዩ። በረኸት ብዙሕ ግዜ ብድረአ ነገር ኢና ንሪኦ። ወይ ብገንዘብ ወይ ብጥሪት ወይ ብኻልእ ነገር፣ ኣብዚ ዓለም ኣብ ንርእዮ ነገር። እቲ ዝዓበየ በረኸት ግን በረኸት ኣምላኽ እዩ። እቲ መንፈሳዊ በረኸት። ነዚ መንፈሳዊ በረኸት እንድሕር ኣሚንና ተቐቢልና ኮይናስ ንኻልኦት እውን ከነመሓልፎ፣ ኣብ ውሽጥና ከይቅበር። ሓደስ ስምረት ምስ ኣምላኽ ይሃልኹም። ስምረት ምስ ኣምላኽ እንታይ ማለት እዩ? ስምረት ምስ ኣምላኽ፣ daily fellowship with God። እግዚኣብሔር ኣምላኽ ኣብ መስቀል ሓደ ሚስጥር እዩ ድምህረና ደሎ። ክርስቶስ ብኻልእ ነገር መሞተ ነሩ። ቀጥቂጦም ብእምኒን ብበትርን ክቕጥቅጦ ከሎ ሽዑ ሞተ ነሩ። ግን እቲ ዋጋ ኣብ መስቀል ክፈስስ ከሎ፣ እቲ ደሙ ክኽፈል ከሎ ክልተ ነገር እዩ ካብኡ ክንወስድ ትግብኣና። ንዓይ ዝተረድኣኒ እቲ ቀዳማይ እግዚኣብሔር ኣምላኽ ኣብ ላዕሊ ከም ዝኾነ፣ ንኣምላኽ እቲ ስርሐይ ፈጺመ ኣለኹ ኢሉስ ንእግዚኣብሔር ኣቦ ናይ መወዳእታ ቃል ዝተዘራረበሉ፣ ተፈጸመ ዝበለሉ፣ ቋሕ ኢሉ ንእግዚኣብሔር ኣቦ ዝረኣየሉ፣ ንሕና ድማ ብክርስቶስ ኢየሱስ ውሉድ ዝኾንና ንእግዚኣብሔር መዓልታዊ ርክብ ክንገብር፣ ንርእስና ሪቻርጅ ክንገብር፣ መንፈስና እስከ ነሐድሶ። ዝሞተ ሰብ ኢዱ ክዝርጋሕ ኣይክእልን እዩ፣ ወዶ ኢደይ ከምዚ ክዝርጋሕ ኣይክእልን እዩ እንድሕሪ መይተ። ህያው ክኸውን ርእሲ የድልየኒ እዩ፣ ህይወት ደለዎ። እዚ ርእሰይ ህያው እንድሕር ኮይኑ፣ ቀዳማይ ነገር ህያው ድገብረኒ እግዚኣብሔር ኣምላኽ ከም ድኾነስ እቲ ርክበይ ምስ ኣምላኽ ክገብር ይግብኣኒ። የእዳወይ ክዝርግሕ ከለኹ ንኽልተ ነገር ክትወስድዎ ትኽእሉ ኢኹም። ሓደ ንኽቕበል፣ ሓደ ድማ ንኻልኦት ንኽበጽሕ። ነዚ እዩ ክልተ የእዳው ተዋሂብና። ክልቲኤን የእዳው ንክንዝርግሕ ከለናስ ነቲ መስቀል ክሮስ ደርእየና። ነዚ ኣብ ልብና ሎሚ ክሓድር እደሊ ኣለኹ። መዓልታዊ ዝኾነ ርክብና ምስ ኣምላኽ ከይነቋርጽ፣ ከይነቋርጽ። ተጠንቀቕ ድዩ ዝበለና ሓንቲ ከንብቦ ከለኹ? ንህይወትና ክንጥንቀቐላ። ኣቐዲምና ንርእስና እንድሕር ተጠንቂቕና ኢና ንኻልኦት ክንተርፍ ንኽእል፣ ንኻልኦት እቲ ተቐበልናዮ በረኸት ከነመሓልፍ ንኽእል። እሞኒ እዚ ሕድሪ ሎሚ ዝተዋህበና እዩ። የሱስ ክርስቶስ ብከንቱ ኣይተወለደን፣ ብከንቱ ደሙ ኣየፍሰሰን፣ ብከንቱ ኣብ መስቀል ኣይሞተን። ንሞት ግን ስዒሩ ህያው ኮይኑ ኣብ የማናይ ኣቦ ተቐሚጡ ስሌና ይማልድ ኣሎ። እቶም ስምረት ኣምላኽ ዘለዎም ሰባት ሓጎሶም ኣብዛ ምድሪ እዚኣ ዝተርፍ ኣይኮነን ዝረኽብዎ ሓጎስ። ንዘለኣለም ምስኦም ዝሓልፍ፣ ዝሳገር፣ ዘለኣለማዊ ዝኾነ ሓጎስ እዩ ጎይታ ዝሃበና። ሓንቲ ነገር ኣብ መወዳእታ ክብል እደሊ። ተስፋ ኣለና። ወዶ? ተስፋ ኣለና። ንሕናስ ኣብዚ ከም ድላይና ንእግዚኣብሔር እንዳምለኽና። እስከ ረኣዮም የሕዋትና ኣብ ቤት ማእሰርቲ ዘለዉ፣ ዋጋ ዝኸፍሉ ዘለዉ፣ ስለ ክርስቶስ ኢሎም ዋጋ ዝኸፍሉ ዘለዉ፣ ንዓመታት ተኣሲሮም ዘለዉ የሕዋትና። እሳቶም እኳ ተስፋ ኣይቆረጹን። ጎይታ ክወስደና እዩ። ጎይታ ካብዚ ከውጽኣና እዩ። ጎይታ ክምሕረና እዩ። ነዚ ተኣሚኖም ንእግዚኣብሔር ኣብ ቤት ማእሰርቲ ኮይኖም የምልኽዎ ኣለዉ፣ የመስግንዎ ኣለዉ፣ ክብሪ ህብዎ ኣለዉ። ኣነ ንስኻትኩም ግዳ ኩሉ ነገር መሊእልና ከሎ፣ ኣብቲ ዝጎደለና ንእሽተይ ነገር ከይነጉረምርም ሕድሪ ክብለኩም እደሊ። ተስፋ ኣለና። ጎይታ ተመሊሱ ክመጽእ እዩ። ንሃዋርያት ከምቲ ዝበሎም፣ ተመሊሰ ክመጽእ እየ፣ ናባይ ድማ ክወስደኩም እየ ዝበለ ኢየሱስ ክርስቶስ ሕጂ እውን እሙን እዩ። ንቃሉ እሙን እዩ። ቅድሚ ምምጽኡ ግን ድልዋት ዲና? ስራሕና ንሰርሕ ኣለና ዲና? ንዓይን ንዓኻትኩምን ዝሓልፍ ቃል እዩ ሎሚ። ሓደ መዝሙር ካልእ ድማ እንታይ ሰሚዐ? "Joy to the world, the Lord is come. Let earth receive her King. Let every heart prepare him room, and heaven and nature sing." እዛ ስታይ ክሰምዓ ከለኹ ብዙሕ ግዜ ኣስተባሂለላ እየ። ናይ ክሪስማስ መዝሙር ብቕንያቱ ክሰምዖ ዝወዓልኩ ዝቐነኹ መዝሙር እዩ። ብዙሕ መዝሙር እንድየ ዝሰምዕ ነረ፣ ግን ዘን ሓሳባት ኣብ ልበይ እንዳተረፋ ስለ ዝኾና ምሳኹም ክማቐል ደልየ። ምስታ ደሓዝክዋ ኣርእስቲ እውን ትኸይድ ስለ ዝኾነት። ንኹሉ ህዝቢ ድኸውን ሓጎስ እዩ መፅዩ፣ ምሽ ኢልና? "Joy to the world, the Lord has come." መፅዩ፣ ክርስቶስ መፅዩ። ንዓለም እዩ መጺኡ፣ ንኹሉ ህዝቢ። ኩሉ ሰብ ግን ልቡ ከፊቱ ተደይ ተቐቢልዎ ነዚ ሓጎስ ኣይረኽቦን እዩ ማለት እዩ። ክሓልፈካ ክእል እዩ። ክሓልፈካ ክእል እዩ። ኩሉ ሰብ ልቡ ከዳሉ። ናይ ሎሚ መዓልቲ እዚኣ እያ። ኣብ ልብኻ ስፍራ ሃቦ። ኣብ ልብኺ ስፍራ ሃብዮ። ክርስቶስ ህያው እዩ። ተመሊሱ ክመጽእ እዩ። ሕጂ እውን ስሌና ዝማልድ ዘሎ ኢየሱስ ክርስቶስ ተን ብምስማር ዝነኹላ ኣእዳዉ ዘርጊሑ ንዑ ናባይ እንዳበለ እዩ ዝጽውዕ ዘሎ። ንዕ ናባይ፣ ንዓ ናባይ እንዳበለ። ነዚ ጻውዒት ዕሽሽ ከይንብሎ እዩ ሕድሪ ክብለኩም ዝደሊ። ምናልባት ንጎይታ ደይትፈልጡ ዘለኹም ኣብዚ ወይ በዛ ሚድያ ትርእዩና ዘለኹም ሰባት፣ እዛ መዓልቲ እዚኣ ኣይትሕለፍኩም። ናይ ምድሓን ግዜ ሕጂ እያ እዩ ዝብል ቃል ኣምላኽ። ነዚ ጻውዒት እንዳሰማዕካ ወይ እንዳሰማዕኪ ትሓልፍዮ ዘለኺ ሰባት፣ ጽባሕ ንግሆ እንታይ ከም ድፍጠር ኣይትፈልጡን ኢኹም። ግዜ ከለካ ግዜ ዓድግ እዩ ዝበሃል። እሞ ኣይሕለፍኩም። ወዲኤ ኣለኹ። ክንጽሊ ኢና። ክብርን ምስጋናን ንዓኻ ይኹን እግዚኣብሔር ኣምላኸይ። ኦ መንፈስ ቅዱስ ተመስገን። ካብ ጊሓት ጀሚርካ እግዚኣብሔር ኣምላኸይ ብዛዕባ ኢየሱስ ክንዛረብ፣ ብዛዕባ ልደት ክንዛረብ፣ ዛንታ ታሪክ ኮይኑ ጥራሕ ክሓልፍ ከም ደይኮነ ንልብና ተዛሪብካና። ኣብ ኣምልኾና ምሳና ነርካ። ወእግዚኣብሔር ኣምላኸይ በቶም ህፃውንቲ እውን ድሃብካና መልእኽቲ፣ እግዚኣብሔር ኣምላኸይ ንኹሉ ህዝቢ ድኸውን ሓጎስ ብስራት ካባኻ ጥራሕ ስለ ድኾነ፣ ነዚ ብስራት እዚ እግዚኣብሔር ኣቦይ ስለ ድሃብካና ነመስግነካ ኣለና። ኣብ ሓንቲ መዓልቲ ድተረፍ ኣይኮነን። ቅድሚ 2000 ዓመት ድኸፈልካዮ ዋጋ ክሳብ ተመሊስካ ትመጽእ ወ ኢየሱስ። እዚ ጻውዒት ኣብ ኩሉ ህዝቢ ክበጽሕ ምእንታን ሕድሪ ተቐቢልና ክንወጽእ ስለ ዝደገበርካና የመስግነካ ኣለኹ። እግዚኣብሔር ኣምላኸይ ተባረኽ፣ ባሪኽካና ኢኻ። ብቓልካ ተዛሪብካና፣ ብመንፈስካ ተንኪፍካና። ወእግዚኣብሔር ኣቦይ ካባኻ ድኸውን ምርሒት ሒዝና ንኽንወጽእ ስለ ዝረዳእካና የመስግነካ ኣለኹ። ምሳኻ ስምረት ክህልወና እግዚኣብሔር ኣቦይ ነዛ ሕድሪ እዚኣ ክንሕድስ ድማ ስለ ደገበርካ እውን ተመስገን። መዓልታዊ እግዚኣብሔር ኣቦይ ምሳኻ ክርከብ ክንገብር፣ ምስ ኣሕዋት ርክብ ክንገብር፣ እቲ ኣባና ደቐመጥካዮ ሕድሪ እግዚኣብሔር ኣቦይ ንኽወጽእ ክትድግፈና ክትረድኣና እውን እጽሊ ኣለኹ። እግዚኣብሔር ኣምላኸ ክብሪ ኩሉ ንዓኻ ይኹን። ተባረኽ እብለካ ኣለኹ። ቅዱስ ኢኻ እሞኒ ከምቶም መላእኽቲ ቅዱስ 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 እንዳበሉ ዘምልኹኻ፣ ንሕና እውን ዕድሜና ሙሉእ ዘበንና ሙሉእ ኣብ ቤትካ ኮይንና እግዚኣብሔር ኣቦይ ንዓኻ እንዳምለኽና ቅዱስ ቅዱስ እንዳበልና እንዳመስገንና እግዚኣብሔር ኣቦይ እቲ ግዜና ክንውድእ ደግፈና። እግዚኣብሔር ኣምላኽ ይባረኩም። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ጸጋን ሰላምን፣ ናይ መንፈስ ቅዱስ ሓድነትን ሕብረትን ምሳኻትኩም ይውጻእ። ክትከዱ ከለኹም ነዚ ቃል ሒዝኩም ውጹ። ነዚ ሓጎስ ሒዝኩም ውጹ። ነዚ ብስራት ሒዝኩም ውጹ። ብሩኻት ኢኹም እሞ ንበረኸት ኩኑ። እግዚኣብሔር ኣምላኽ ይባረኩም።